ዘይሃስስ ዝኽሪ እናዕሻዕ ዝርክብ ዘስንቕ ክብሪ ኩሉ ሓላፋዩ ታሪኽ እዩ ነባሪ። ይዝክሮ እሞ የላዕሎ ይዕልለን እሞ የዕልሎ ኩነታቱ ይዘክሮ ንሰማዒ የካፍሎ ንሰማዒ የካፍሎ። ላላላላላይ። ኣንታ መን ኣሎ መን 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 ኣንታ መን ኣሎ መን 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 ሰብ ኮይኑ ንዓይ ዘይብል። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ክቡራትን ክቡራንን ተኸታተልትና፣ ኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ ብምኽንያት እዚ ርእሰ ሃገራዊ በዓላት ዝኾነ ክቡር በዓልና 20 ሰነ መዓልቲ ሰማእታትና ነኽብረሉ፣ መብጽዓ ናይ ሰማእታት እንሕድሰሉን መዓልቲ ፍሉይ መደብ ምስ ህድሞና ነባሪት ሒዝና ቀሪብና ኣለና። ራካ ሓፍተይ፣ ናባኺ ክሕልፍ መድረኽ። ሕራይ ኣመን ሓወይ። ሰላም ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። ከምቲ ኣቐዲሙ ኣሮን ዝበሎ፣ ሎማዓንቲ ዓቢ ዝኽሪ፣ ዓቢ በዓል፣ ርእሰ በዓላት ናይ ሃገር ዝኾነ ኢና ነብዕል ዘለና እሞ፣ እዚ በዓል እዚ ድማ ሓላፍነት፣ መብጽዓ፣ ዝኽሪ፣ ሓበን እነሰንየሉ መዓልቲ ከም ምዃኑ መጠን፣ ህድሞና ነባሪት ነዚ በዓል እዚ ንምንጽብራቕ ከምዚ ትከታተልዎ ዘለኹም መደብ ኣዳልያ ንዓኹም ንምቕራብ ተዳልያ ኣላ። ክላዕሎ ክቡር ስሙ ክላዕሎ ክሰመለይ ንሓዋሩ። ነዚ ናጽነት እዚ፣ ነዚ እስትንፋስ እዚ፣ ነዚ ሰላም እዚ፣ ነዚ ርግኣት እዚ ከነስተማቕር በጃ ዝኾኑ ሰማእታትና ብኽቡር ብልዑል ዝኾነ ወንን ኒሕን ከምኡ ድማ ሓላፍነትን ነዚ ክቡር በዓል ረዚን ዝኾነ በዓል ነሕልፈሉ መዓልቲ ከም ምዃንና በዚ ኣጋጣሚ እዚ ንመላእ ህዝቢ ኤርትራ ኣኣብ ዘለዎ ነዚ ልዑል ዝኾነ ዝኽሪ ምሳና ሓቢሩ ከብዕሎ ብኽብሪ ህድሞና ነባሪት ትዕድም ኣላ። ስለዚ ኣጋይሽና ምኩራትን ዓበይቲ ገዳይም ተጋደልትን ኣለውና። ኣብቲ ተርታ ናይ ኣገልግሎት ከምኡ ድማ ንኣሽቱ ስነ ጥበባውያን ኣሕዋት ከኣ ነቲ ዝነበረ ኣብቲ እዋን እቲ ዝተዘየመን ኣዝዩ ብሉጽ ዝኾነ ክሳብ ኣብዚ እዋን እዚ መቐረቱ ዘየጉደለ ፍሉይ ዝኾነ ስርሓት ንኽብሪ ጀጋኑ ሰማእታትና ዝተዘየመ ስርሓት ኣብ ምስትምቓር ኢና ክንጸንሕ። ክላዕሎ ክቡር ስሙ ክላዕሎ ክሰመለይ ንሓዋሩ። በዚ ወገን ምሳይ ዘለዉ ዓበይቲ ስነ ጥበባውያን ተጋደልቲ ምኩራት ኮታ ብሓፈሻ ኣስማቶም ከላሊ እየ። ብየማን ዘለዉ ድማ ራሄል ሓፍተይ ከተላልየላ እያ። ስለዚ ዓይኖሜ ኩሉ ግዜ እታ ዓብላሊት ዝኾነት ሳጓ መቸም ንሽም ኣረሲዓታ እንድያ። ሃብተስላሰ ኣብርሃም ኣብርሃ ዓይኖሜ። ኣብ ማእከል ዘሎ ሃብቶም ተስፋልደት ቀያሕታይ ኣብ ዝተፈላለየ ናይ ህድሞና ነባሪት ስራሕ ኣብ ዝተፈላለየ እዋን ይመጻና እዩ። ስለዚ ስለቲ ዕድሜኹም ወፊኹም ኣብዚ ግዜ እዚ ነዚ ክቡር በዓል ንምድማቕ ምሳና ኣብዚ ምህላውኩም ብዙሕ ስነ ጥበባዊ ስርሓት ኣወንዚፍኩም ኢኹም መጺኹምና ዘለኹም። ክብረት ይሃበለይ ክልተ ዓበይቲ ኣያታት ኣዝየ ዘመስግን ብስም ተኸታተልቲ። ካሕሳይ ሃብተስላሰ ዛውያ ኣብ ዝተፈላለየ ስርሓትና እውን ርኢኹሞ ኢኹም። ስለዚ ነዚ በዓል እዚ ንምስትምቓር መጺኦም ኣለዉ። ብስም ህድሞና ነባሪትን ብስም ተኸታተልቲን ንኹልኹም እዞም ኣጋይሽ ኣሕዋተይ እንቋዕ ደሓን መጻኹም፣ ክብረት ሃበልና፣ የቐንየለይ ይብል። ክላዕሎ ክቡር ስሙ ክላዕሎ ክሰመለይ ንሓዋሩ። ገዳይም ዓበይቲ ተጋደልቲ ስነ ጥበበኛታት ኣለውና። ወረስቲ ሕድሪ ዋርሳይ ድማ ኣለውና ኣብዚ ማእከልና። ንዋርሳይ ተኸቲሎም ሕድሪ ሰማእታትን ሕድሪ ያታቶምን ዝስከሙ ንኣሽቱ ወለዶ እውን ምሳና ኣለዉ። ሰለስቲኡ ወለዶ ዘጠቓለለ ድማ ዝኽሪ ናይዚ ሎማዓንቲ እነብዕሎ ዘለና 20 ሰነ ከነብዕል ብሓንሳእ ተኣኪብና ኣለና። በዚ የማነይ ዘለዉ ስነ ጥበበኛታትና ድማ ከምቲ ወትሩ ትፈልጥዎ ኣባላት ኣጋይሽ ናይ ህድሞና ነባሪት እዮም። ፍሬታ ኪዳነ ኣላ። ካብዞም ንኣሽቱ ወለዶ ተቐበልቲ ሕድሪ እንብሎም መንእሰያት፣ ከምኡ እውን ሚሊ ሓወይ ሚልዮን ገብረመድህን ሲካይ ድማ ኣሎ ምሳና። ነዚ በዓል እዚ ድማ ናይ ዝኽሪ፣ ናይ ሓበን፣ ናይ ኩርዓት መዓልቲ ጌርናዮ ክንውዕል ኢና እሞ። 20 ሰነ መዓልቲ ረዚን ዝኽሪ እያ። ዝኽሪ ናይቶም ምእንታናን ምእንቲ ሃገርን ሓመድ ዝተደብኑ ሰማእታትና እነሰላስለላ ዕለት እያ። 20 ሰነ መዓልቲ መብጽዓ እያ። መብጽዓ ናይቶም ነዛ ሃገር ሰብ ክንኮና ዝተላበዉና ሰማእታትና እንሕድሰላ ዕለት እያ። 20 ሰነ መዓልቲ ፍቕርን ደበስን እያ። ሃገራዊ ስኒትና እንዕቅበላ፣ ስድራ ቤት ሰማእታት እነጸናንዓላ ክብርቲ ዝኸበረት ዕለት እውን እያ። ዘይመውት ዝኽሪ ሰማእታትና። ጽቡቕ፣ መደብና ብወግዒ ቅድሚ ምፍላምና፣ ከም ኩሉ ዝግበር መደብ፣ ንኸብሪ እዞም ጀጋኑ ሰማእታትና በጃ ሃገር ዝወደቑ ኩላትና ንዝክረ ሰማእታት ሓፍ ክንብል ኢና። የቐንየለይ። እዞም ኣያታት ከተበግሱና ደስ ምበለኒ። ጠንቀቕ። ሰጥ በል። ክሽፍ ሚቶ ኣብ ላዕሊ ኣብ ርእሲ እዩ ዘሎ። ዝክረ ሰማእታት። ዕረፍቲ ንበሩ። ክለዓሎ ክቡር ስሙ፣ ክለዓሎ። በቲ ምኡዝ ዝኾነ ጣዕሚ ዜማ ተጀመርናዮ ከኣ ኣዝዩ ተመራጺ ይኸውን። በቶም ገዳይም ስነ ጥበባውያን ዓይኖመ ክትጅምረልና ባህ ብለና ቅድሚ ናብ ዝኾነ ዕላልን ተዘክሮን ምእታውና ዓይኖመ ሓወይ። ኣያታትና ሓሊፍና ሰጊርና ክንከይድ ስለ ዘይደለና ኢና። መጀመርታ ነዚ ህድሞ ነባሪ ኩሎም መሳርሕቱ ምስዞም ምሳይ ዘለዉ ብጾተይ ከኣ ነዚ ዓቢ ዝኽሪ ዓቢ መሓላን ስውኣትን ክንደይ ጀጋኑን ዝፈሰሶ ናይ ሃገር ኣብዚ ከምዚ ኢልና ተኣኪብና ንዕኡ ምዝካር ምውዓልና ዝዓበየ ክብሪ ንህድሞ ነባሪ ነመስግን። እዚ ከኣ ናይ ኩሉ ሰብ ሓላፍነት እዩ፣ ናይ ነብሲ ወከፍ ሓላፍነት እዩ፣ ናይ ነብሲ ወከፍ ሃገር እዩ። እቲ ካብ ዝኾነ በዓላት፣ ካብ ዝኾነ ዓመታት እታ ዝበለጸት ወይ እታ ዝዓበየት ዝኽሪ እዚኣ ስለ ዝኾነ፣ ዝኾነ ህዝቢ ኤርትራ ናይዚኣ ልደቱን ኩሉ ስለ ዝኾነት ጸገም የለን፣ ክጅምር እኽእል እየ። ኣያይ ከኣ ኣለዉ፣ እዚ ቁሩብ ካባይ ዕብይ ዝብሉ ከኣ ኣለዉኒ። እሶም ተባረኹ ከማን። እወ፣ ንእሽተይ ከኣ ተካኢ እንድዩ። ሕጂ ንዓቢ ክትትክእ ስለ ዝግባኣካ ፍቓደይ እዩ። ጽቡቕ፣ ጽቡቕ። ሕራይ፣ ሕራይ፣ ሕራይ። ዓይኖመይ። እስከ በል ዓይኖመ እዛ ጣዕሚ ዜማ ከተስምዓና እሞ ቅድሚ ምስማዕካ ግን ገለ ብዛዕባ ታሪኽ ክትዕልለና ደስ ምበለና ነይሩ። እዚኣ ኣብ 87 በቲ ናይ ክፍለ ሰራዊትና 16 ዝተሰርሐት እያ። እዚኣ ኸኣ ንምንታይ እያ ተሰሪሓ? ሓደ ዝኾነ ክጋደል ዝተጋደለ ተመሪዑ ዝኸደ፣ ንሳታ ምስ ተመርዓወት ኣንስቲ ኮይና፣ እሱ ኸኣ ተጋዲሉ ወሊዱ። ሕጂ እሳ እታ ሰበይቱ ጎዳፋይ እያ ትብሎ፣ እቲ ቆልዓ ተወሊዱ ማለት እዩ። ሕጂ ኣቦኡ ኣብ ሜዳ እዩ ዘሎ። ሕጂ እዚ ቆልዓ ምስ ዓበየ፣ ዝኾነ ተጋደልቲ ክሓልፉ ከለዉ ክርኢ ከሎ ኣብ ኣጣል እዩ ዘሎ። ኣቦኡ ኣብ ሜዳ ከም ዘሎ ይፈልጥ እዩ። ግን ዝኾነ ተጋዳላይ ግን ኣቦኡ ኮይኑ ስለ ዝስምዖ ደድሕሪኡ ይኸይድ ማለት እዩ። ሕጂ እዚኣ እታ ዛንታ፣ ሕጂ እንታይ እያ ትብሎ እሳ? ቀጠልያ ክዳኑ ጎቦ ሳሕል መዓሉ፣ ቀጠልያ ክዳኑ ጎቦ ሳሕል መዓሉ፣ ወዲ ኣቦይ ቀሺ ተትሪኦ ምዝናሩ። ባልበይ ይሕደጎ ከመልክለኺ፣ ለተብርሃን ሓብተይ ከመልክለኺ፣ ዓወት ተጀሊለ እነኹ መጻኪ ኢላ ኸኣ ትምልሰሉ። እቲ ቆልዓ እንተ ሓተተኪ፣ ኣቦይ ኣበይ ኣሎ ተበለኪ፣ ታሪኽ ጉዕዞይ ኩሉ ነዕልልዮ፣ ኣብ ገድሊ ኣሎ ኢልኪ ንገርዮ ኢሉ ኸኣ ምልሰላ። መገዲ ክቋመት ምሸት ምሸት፣ ኣቦይ ኣቦይ ኢሉ እናሰዓቦ፣ ንባዕለይ እውን ሰንፈላል ገይሩኒ፣ ዛራ ንብዓት እናሰዓረኒ። ኣብኣ ትምልሰሉ ማለት እዩ። እዚ እቲ ሓቀኛ ታሪኽ ናይዞም ሕጂ ኮፍ ኢልና ንዕለሉ ንዝንትወሉ ዘለና፣ እዞም ተካእትና ከኣ ምሳና ኮይኖም ከኣ ንዝመጽእ ከኣ ወለዶ ከኣ ከምኡ ዓይነት እናተሰጋገረ ክኸይድ፣ በዚ ዝመጸ ስለ ሓቀኛ ታሪኽ በዚኣ ከኣ እታ ታሪኽ ማለት እዩ። ኣይበልዓን ጉልሖ ብድሕረኻ፣ ኣውሪሰያ ነሽሓት ንስኻ። ፍሬታ ሓፍተይ፣ ከምቲ ኣቐዲምና ክንብሎ ዝጸናሕና ሎማዓንቲ መዓልቲ ዝኽሪ፣ መዓልቲ ሓበን፣ መዓልቲ መብጽዓ እውን እዩ። ንሰማእታትና ኩሉ ነገር ኣሕሊፍና ንህበሉ መዓልቲ እዩ። እስኺ ድማ ከም ጓል ስዉእ፣ ስዉእ ጅግና ሓርበኛ ተጋዳላይ ኪዳነ ፍስሃ ኢኺ። እስኪ ኣብዚ እንታይ ዝኽሪ ኣለኪ እሞ ክተዕልልና፣ ብድሕሪኡ እውን ተዕልልና ነገር ኣለኪ እሞ ንቅጽሎ እቲ መደብ። ጽቡቕ። ብመጀመርያ ቅድሚ ናብ ዝኽርና ምምጻእና ብምስጋና ክጅምር። ቅድሚ ሕጂ ኣብ ክልተ መደባት ናይ መደብ ናይ በዓል ዝነበረ፣ ብድሕሪኡ ከዓ ናይ 24 ግንቦት ዝነበረ ከም ኣካል ኮይንና ተሳቲፍና ነርና። ኣብ ናይ ህድሞና ነባሪት ኣብዚ ምቁር ውድድር ማለት እዩ። ኣብ ሓጎስ፣ ኣብ ጽምብል፣ ሕጂ ከዓ ኣብ ረዚን ዕለት ተራኺብና ኣለና። ኣብዚ ክቡር በዓልቲ ኣካልኩም ጌርኩም ብሓቂ ብኽብረት ምዕዳምኩም ንዓኹም ብሽም ህድሞና ነባሪት ከመስግን እፈቱ። እቲ ዘለና ዝኽሪ፣ ካብ ዝኽሪ ወጻኢ ከዓ ጦብላሕታ ምስ ተዓዘብትና ክንካፈል እቲ ዕድል ዝኸፈትኩም ደጊመ ደጋጊመ ከመስግን እፈቱ። የቐንየልና ፍሬታ ሓፍተይ፣ ስለ ግዜኻ ኣዚና ነመስግን። 20 ሰነ ኣዝያ ከባድ መዓልቲ እያ ንዓይ። ከም ኩሉ ሰብ ሙሉእ ህዝቢ ኤርትራ ካብ ሰለስቲኡ ወለዶታት ሓሓደ ከክልተ፣ ኣብ ገለ ገለ ከዓ ሕልፍ ዝበለ ከዓ ካብኡ ብዝሕ ዝበለ ቁፅሪ ዘየወከፈስ የብልና። እዚ በዓል እዚ ኣዝዩ ከቢድ ንሙሉእ ህዝቢ ኤርትራ ከዓ ዝትንክፍ ዓይነት በዓል እዩ። ናብቲ ዝኽርታት ናይ 20 ሰነ ምለስ እንድሕር ደኣ ኮይነ፣ 20 ሰነ ኣጋጣሚስ በዓል ናይ ዓድና እዩ። ስድራ ቤትና ማለት ናይ ባባ ቤተሰብ ብምሉኦም ተተሓሒዝና ናብ ዓዲ ኢና ንኸይድ። እቲ ኣውደ ዓመት ኣሎ በቲ፣ በቲ ከዓ እቲ ዝኽሪ ኣሎ ማለት እዩ። ፈጺምካ ካልእ ዝኾነ ቴሌቪዥን ምርኣይ የለን፣ ካልእ የለን። እቲ ናቶም ጅግንነት፣ እቲ ናቶም ኩሉ ዝሓለፍዎ ዛንታታት እናተመሓላለፍና ከዓኒ ጽቡቕ ቅነ ንቕነ ማለት እዩ። ብምሉኣት ናቶም ቤተሰብ፣ ቶም ቆልዑት ንበሃል ማለት እዩ። ኣሞይ ክትነብዕ ከላ ነቲ ናይ ሓርበኛታት ናይ ስዉኣት ስእሊ ቀሪብና፣ ኩሉ ታሪኸን ክትገልጸልና ከላ ናይ ክልተ ስዉኣት ኣሞታት እያ ኣለዋ። ብድሕሪኡ እውን ካብታ ስድራ ቤት ሲ ዳርጋ ሽዑ ንሽዑ ወላ እተን ዝተሰዋእተን ብጅግንነት ዝሓለፋ ክልተ ስዉኣት ደኣ ይሃልዋና እምበር፣ ብድሕሪኡ ከም ኩሉ ዝፈልጦ ማለት እዩ። ብማህረምቲ፣ ብዝተፈላለየ ስኩጆን ካልእን ዝሳቐዩ ተጋደልቲ ሓርበኛታት ብዙሓት እዮም ዘለውና። ሓደ ካብኦም ባባ ነይሩ ማለት እዩ። ኣሞይ እውን ዳርጋ ሕጅስ ወላ እቲ ታሪኽ ከመሓላልፎ ዘሎስ የብልናን ማለት እዩ። ኩሎም ተሰዊኦም እዮም ሕጂ፣ ኩሎም ሓሊፎም። ዳርጋ ናባና ዝተሰጋጊሩ ማለት እዩ ሕጂ። ኣምላኽ ይመስገን፣ ንሕና እውን ደቅና፣ ደቂ ሓወይ ገለ፣ ብዓቢኡ ኣስማት ናይ ኣሞታተይ ወላ ኣብቲ ከባቢና ዘለዉ ብምሉኦም ጀጋኑ ስዉኣት ወሪስናስ፣ ብዘይካ ኣብቲ መዓልቶም፣ ኣብ መዓልታዊ ህይወትና ክንጠቕሶም፣ ክንዝክሮም፣ ኣካል ህይወትና ንኽንገብሮም ስሞም ወሪስናዮም። ፍረወይኒ ዝብል ስም ስም ኣሞይ እዩ። ምናልባት ነዚ ዘሎ ወለዶ ዘይትውክል ዓይነት ክትከውን ትኽእል። እንተኾይኖም ከምኡ ኣውፂኦምልኪ ስድራ ክብሉ ገለ እዋን። ጽቡቕ፣ ጽቡቕ ፍሬታ ሓፍተይ፣ ታሪኻዊ ሽም። እስከ ኣስማት ናይ ክልቲኤን ኣሞታትኪ ትነግርና። እተን ክልተ ስዉኣት ኣሞታተይ ማለት እዩ። እታ ሓንቲ ፍረወይኒ ትበሃል። ፍረወይኒ 78 እያ ተሰሊፋ። 82 ከዓ ኣብ ግዝግዛ ዝተባህለ ቦታ ተሰዊዓ። እታ ካልኣይቲ ከዓ ኣኽበረት ትበሃል ኮይና ኣብ 78 ብሓንሳብ እየን ወፂአን። ብሓንሳብ እያ ዕለተ ምስላፍ። በቃ ሰገነይቲ ብደርግ ካልኣይ ግዜ ምስ ተታሕዘት ዳርጋ ኩሉ መንእሰይ ናይ ሰገነይቲ ምስ ባባ ወሲኽካ እታ እዋን እቲኣ ክልቲኤን እተን ስውኣት ማለት እዩ። ሓንቲ ዝተመልሰት፣ ክልተ ከዓኒ እዞም ሕጂ ዝተሰውኡ ድሕሪ ናጽነት ማለት እዩ። ሓሙሽተ ትንፋስ ካብታ ገዛ ክጋደሉ ወፂኦም። ንሜዳ ተሰሊፎም። ዓባየይ ነታ ሓንቲ ክሳብ ዓላ ከይዳ ኣርኪባ መሊሳታ። ሰብኣይ ክመውት ደልዩ ማለት እዩ። ኣባሓጎይ ኣባ ፍስሓ። ኣኽበረት ኣብ 85 ኣብ ናቕፋ ኣብ ሃገር ዝተባህለ ቦታ ዝተሰውአት ጅግና ስውእቲ እያ። ብፍላይ ፍረወይኒ፣ ሕጂ ምስ ፍረወይኒ ብዙሕ ቅርበት ኣለኒ። ከም ዝብለኩም ዝጸናሕኩ፣ ስሞም ኣውሪሶምና ስድራ ቤትና። ስሞም ከውርሱና ከለዉ፣ ሽሞም ክጽውዑ ከለዉ መዓልታዊ ይዝክርዎም ንኣሕዋቶም። ንደቆም እንተኾይኑ ንደቆም፣ ኣብ ዝተፈላለየ ዘለዉ ማለት እዩ። ብዓብዩ ግን እቲ ዳግማይ ክውለዱ ኩሉ እቲ ጅግንነቶም፣ ታሪኾም ብሓፈሻሲ ዳግማይ ንኽነብር ኢሎም እዮም እቲ ስማት ሂቦምና። ዳርጋ ብዙሕ ዘመሳስል ኣለክን ይብሉና። ብጣዕሚ ከዓ ተኹርዓኒ ስም እያ። ምናልባት ምስቲ ዘሎ ካልእ ናይ ዘመናዊ ኣስማት ቁሩብ ኣይትምጥነክን እያ ዝብሉኒ ሰባት እውን ኣለዉ። ግን ኣዝየ ዘፍቅራ ረዚን ታሪኽ ዘለዋ። ረዚን ታሪኽ ዘለዋ። በዚ መዓልቲ እዚ ከዓ ማለተይስ ነዚ ነገር እዚ ከዘንቱ ዝዓደምኩምንስ ብኸምኡ እየ ከመስግን ጸኒሐ። በዚ መዓልቲ እዚ ከዓ ወሪሰየን ክኸውን፣ እቲ ናተን ጅግንነት ከዓ ዝመጽእ እዋን ቅድሚ ሕጂ ከዓ ዝነበረ ኣብ ኣገልግሎት ኢና ዘለና፣ ኣብ ዝተፈላለየ ዓይነት ንጥፈታት ናይ ኣገልግሎት ኢና ዘለና። ስለዚ ንዕአን ነኹርዕ፣ ንዕአን ንደግም፣ ነቲ ጅግንነተን ነደርዕ ሰባት ኮይንና ክንቅጽል ተስፋ ገብር። ነቲ ሓደራ ናተን፣ ነቲ ዝሓለፋሉ መትከል ከነጽንዕ ኣዝዩ ዓቢ ሓላፍነት ኣለና። ብትኽክል። ስመን ጥራሕ ደይኮነ ኩሉ ነገር ክንወርስ፣ ከምዚ ኸማይ ብዙሕ ስም ጅግና፣ ስም ስዉእ ዝወረሰ ሰብ ኣሎ። እቲ ዘለዎ ሓላፍነት ከዘኻኽር እፈቱ በዚ መዓልቲ እዚ። ቀሊል ኣይኮነን። ረዚን እዩ። ዓብዪ እዩ ብጣዕሚ። ኣብታ ንእስቲ ዕድሚኦም ኣብቲ ለይለይ ሸዊት ኩትትንኦም ከይወድኡ፣ ጉርዝንአን ከይወድኣ፣ በቃ ንዕኦም እናዘከርና ሃገርና ከነበልጽግ፣ ግምጃ ክንስልም ይግባእ እዩ። ይግባእ እዩ። ጽቡቕ ፍሬ ሓፍተይ። ሓደራ ኸኣ እብል ማለት እዩ በዚ ኣጋጣሚ። ምናልባት ቀሲልና ንመጻ ንኸውን ኢና። ናይ ፍረወይኒ ፍልይ ዝበለ ታሪኽ ዘለዋ ሰብ እያ። እቲ ኣተሓላልፋኣ እውን ፍልይ ዝበለ ዓይነት ኣተሓላልፋ እዩ። ብድሕሪት ተሪፋ ንብጾታ ጉልባብ ክትህብ ማለት እዩ። ምስ ተረፈት ብኢዳ ክሕዝዋ ምስ ፈተኑ ቡምባ ሰትያ ዝተሰውአት ጅግና ስውእቲ እያ። ከምቲ ናታ ዓይነት ቆራጽነት ኣብ መትከልካ ኸዓ ጽኑዕ ናይ ምዃን ዓይነት ጠባይ ክወርስ ተስፋ ገብር። ንኽብራ ደርፊ ካብ ዝጅምር ብሓፈሻ ንኽብሪ ክልቲኤን፣ ንኽብሪ ኩሉ ስዉእ፣ ጅግና ስዉእ ናይ ኤርትራ፣ ኩሉ ሰማእት ኤርትራ፣ ዓሚ ደገምኩዋ ናይ በረኸት ኣርኣያ ደርፊ ነይራ። ብረሮ እያ ትብል ብዛዕባ ጅግናዊ ኣተሓላልፋ ናይ ስዋኣት፣ ብሓፈሻ ነቲ ዝሓለፍዎ ኩሉ መስተንከር መቓብሮም ከዓ ሓብሩ እያ ትብል። ናይ ኣኽበረት ፍሉጥ እዩ ማለተይ ምልክት ነይራ። ኣብ ደብዳብ ነፈርቲ ኣብ ሃገር ዝተባህለ ቦታ ተሰዊኣ። ናይ ፍረወይኒ ግን ፍሉይ ዝገብሮ ግቡእ ቀብሪ እውን፣ ስርዓት ቀብሪ እውን ኣይረኸበትን። ቡምባ ምስ ሰተየታስ እቲ ዝነበረቶ ጸቒጥዋ። ከምኡ መቓብሮም ዘይተረኽበ፣ ደመ ዓጽሞም ሓመድን እምንን ኮይኑ ነዛ ሃገር ደው ኣቢልዋ ዘሎ ብዙሓት ሰማእታት ኣለውና። ንዓኣ ትገልጽ ከዓ ብረሩ ትብል ደርፊ ከም ክብሪ ናቶም፣ ከም ሓንቲ ዓባይ ሞባእ ኢለ ዓሚ ኣውፅአያ ነይረ። ናይ ክቡር ድምፃዊና በረኸት ኣርኣያ ደርፊ እያ። በቲ ዘሎ ዓይነት ፍልይ ዝበለ ኣገባብ ጌርና ከዓኒ ዓሚ ኣውፂእናያ ነይርና ማለት እዩ። ጽቡቕ። ነስተማቕራ ኢና እውን ኣብ ስቱድዮ። እዋ። የቐንየልና ፍሬታ ሓፍተይ። የቐንየልና ፍሬታ። ክብረት ሃበልና። ክብረት ይሃብኪ ፍሬታ። ናይ ብሓቂ ተንኪፍክኒ እቲ ኣገላልጻኽስ ንፍረወይኒ ክሪኣ ጸኒሐ፣ ነታ ፍረወይኒ። ሕጂ እንታይ ማለት እዩ? ዋላ እቲ ኣገላልጻኽስ ከምዚ ምስኣ ዝወዓልኪ ትመስሊ። ኣቦኹን ኣስኒቕኪ እዩ፣ የዕጢቕኪ እዩ። ክብረት ይሃብኪ። ሕጂ እንታይ እዩ? ነታ ዘይትነብር ህይወቶም ዝኸፈሉልና ስውኣት፣ ነታ ተፈቃሪት ህይወቶም ዝኸፈሉልና ስውኣት መውስኦም እያ እዚኣ። ልክዕ። ታሪኽና ነሕድሰላ። እወ፣ ሓላፍነትና ነሕድሰላ፣ ታሪኽና ንወከሰላ፣ ሕሉፍና ነዘንትወላ ስለ ዝኾነት፣ እቲ ኣገላልጻኺ ዕበይ ደስ ኢልክኒ፣ ዕበይ እዛ ጓለይ። የቐንየልና፣ የቐንየልና። ሕራይ ፍሬታ፣ እዞም ኣብዚ ዘለዉ ተካእትን ተተካእትን ስለ ዝኾንና፣ ንሕና ሕጂ ሳልሳይ ወለዶ ኢና በጺሕና ዘለና። ንስኹም ከኣ እዚ ሕጂ ዝረኣናዮ ከማኹም መንእሰያት ዝተኸፍሎ ሃገር እዩ። እሱ ከኣ ጥራይ ዘይኮነ፣ እቲ ዝዓበየ ነገር ዝኽሪ ናይዚ ሃገር እሱ ዝሕልዎ እዩ። ካልእ ኩሉ ዋኒንካ ገዲፍካ ናይዛ በዓል እዚኣ ኩሉ ዝሓልጦ እዩ። ንስኺ ከኣ እታ ታባ ፍሮይን ዘልካ፣ ታባ ፍሮይን ትበሃል ኣላ። ፍሮይን ምናልባሽ ንሳ እያ ክጽበ ጸኒሐ። እታ ታባ ፍሮይንስ ብሽማ ዶ ኾን ወጺኣ ትኸውን? ገለ ዝብል ኣተሓሳስባ ኢለ፣ እታ ፍሮይንስ ታባ ፍሮይን ትበሃል ኣላ ኣብ ሳሕል እያ። እታ ደብዳብ ዝገበረት ከኣ እታ ሃገር ትብል ከኣ ዓራርብ እያ፣ እታ ቦታ እታ ተሰውአተላ እታ ኣብ ሳሕል እዩ። ናይ በዓል ዜና ናይ ሃገር ዝበሃል ምሻሎ ናቱ ሰንሰለት ድፋዒቲ ሃገር። ሕጂ ከምዚ ዓይነት ምፍላጥኪ ጽባሕ ንግሆ ከኣ እዚ ወለዶ እዚ ከኣ ልክዕ በዛ ዝብልዋ ዘሎ እዞም ሒዞምና ዘለዉ ኣሕዋትና ንዓለም ምሉእ ክተዘርግሕ ተኾንካ፣ ክትዛነድ ተኾንካ፣ እዚ ምፍላጥ ከኣ የድልየና እዩ። ጽባሕ ንግሆ ኣብ ካልእ ዓለማት ከምዚ ናይ ኤርትራ እተሰርሐ የለን። ኣብ ታሪኽ ናይ ኤርትራ ወድን ጓልን ደቂስካ 30 ዓመት፣ 4 ዓመት ብሓንሳእ ክትድቅስ ኣይትኽእልን ኢኻ። ምእንቲ እዚ ኩሉ ዝሓለፈ ማለት እዩ። ሓስርን ክርቢትን ብሓንሳእ ኣይትብሎን ኢኻ። እዚ ኩሉ ነዚ ኣጥፊኡ እሞ ንህይወት ክኸፍል ዝቕድም፣ ኣነ ክስዋእ እሞ ንስኻ ጽናሕ። እሂ ንምንታይ ከምኡ ትብል? ምኽንያቱ ኩላ እታ መደሲ ንዓኻ ብሓንሳእ ኢኻ ትመጻ ዘለኻ ማለት እዩ። ኣነ ክስዋእ እሞ ንስኻ ጽናሕ፣ መን ክብለጸልካ ኢኻ ትብል? እሱ ኮይኑስ ንስኻ ከምዚ ተበላጸ ገለ መለ ዓይነት ስለ ዝመጽእ፣ እዚ ከቢድ ነገር እዚ ኩሉ ዝሕዞ ህዝቢ ኤርትራ እዛ ዕለት እዚኣ እሞ፣ እዞም መንእሰያት ዘለኹም ከኣ ስጋብ እዛ ሕጂ ዘለና፣ ስጋብ እዞም ንዓቢ ንኸይድ ዘለና ከኣ፣ ዝኸዱ ዘለዉ ከኣ እናተካእኹም፣ እዞም ኣብዚኣ ዘለዉ ከኣ፣ ህድሞና ነባሪት ከኣ ዓቢ ነገር ከኣ ምሳኹም ተሓባቢሩ ምስ ዝመጽእ ከማን ዓቢ ተስፋ ኣለኒ። እዚ ሕጂ ከኣ ናይ ብሓቂ ንፍዕቲ። የቐንየልና፣ የቐንየልና ዓይኖመይ፣ ክብረት ሃበልና። ጽቡቕ፣ ናይ ብሓቂ ዝወዓለ እንገርካ ከም ዝበሃል ኣብኡ ስለ ዝነበርኩምን ስለ ዝወዓልኩምን ብዙሕ ታሪኽ እውን ስለ ትፈልጡን ኣብቲ ናትኩም እውን ጥልቕ ኢልና ክንምለስ ኢልና። የቐንየልና፣ ክብረት ሃበለይ። ሕራይ ሳዊ ሓወይ፣ ዝኽሪ ትብል ዘዳለኻያ ነዚ ጀጋኑ ሰማእታትና ሓንቲ ስራሕ ዓሚ ዝሰራሕካያ ስራሕ ኣላትካ። እስኪ ቅድሚ ናብ ዝኾነ ሕቶታት ምስጋርና ድሒርና ኢና ክንምለሶ ነቲ ሕቶታት። ከተስምዓና መድረኽ ናባኻ ከነመሓላልፎ ኢና። መዓስ እያ ተሰርሐ? ንእሽተይ መብርሂ ክትበና። ገጣማይ ዘያማይ። እዚ ገጣሚ እዚኣ ግጥሚ ሜጀር ምሕረተኣብ ኪዳነ ይበሃል። ሜጀር ምሕረተኣብ ኪዳነ? ኪዳነ ኣክላ። ዜማ ኣክላ። ከዓ ባዕለይ ሰሪሐ ማለት፣ ዓሚ እየ ሰሪሐ ደርፊ ነይረ። ዓሚ? ዓሚ እያ ቀሪባ ነይራ። እወ። ሕራይ። ዝኽሪ ኣለኒ ዝኽሪ፣ ዝኽሪ ኣለኒ ዝኽሪ፣ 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 ዝኽሪ ኣለኒ ዝኽሪ። ዘይሃስስ ዝኽሪ እናሻዕ ዘክብር ዘስንቕ ክብሪ ኩሉ ሓላፋዩ ታሪኽ እዩ ነባሪ። ይዝክሮ እሞ የላዕሎ፣ የዕልለን እሞ የዕልሎ፣ ኩነታት ይዘክሮ፣ ንሰማዒ የካፍሎ፣ ንሰማዒ የካፍሎ። ላላላላላይ። ኣንታ ምን ኣሎ ምን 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 ኣንታ ምን ኣሎ ምን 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 ሰብ ኮይኑ ንዓይ ዘይብል ንመን ምን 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 ጥራም ዓለባ ጥራይ ዝውንን ህይወቱ ንህዝበይ ኢሉ ዝምንን ታሪኽ ሰሪሑ ብሓመድ ዝድፈን ምን መን ምን መን ኣንታ ምን ኣሎ ምን መን ምን መን ላላላላላ። ሓደ ኣሎ ምን በሎ መን ብጽቡቕ ተግባሩ ጥራይ ዝሕበን ብምቾት ዘይሰድዕ ብሽግር ዘይስነን ተወልደ ሞተ ዘይበሃል ሓበን እዩ ሓበን ምእንቲ ህዝበይ ኢሉ ብታሪኹ ዝሕበን ብገድሉ ዝሕበን ምእንቲ ህዝበይ ኢሉ ብገድሉ ዝሕበን ብገድሉ ዝሕበን ላላላላላይ ላላላላላይ። ተሓበን ሓበን ውፊ ናይዚ ዘመን ተሓበን ሓበን ውፊ ናይዚ ዘመን ሓበን ኢኻ ሓበን ተባዕ ናይዚ ዘመን ኣውጊዕኻያ ሓበን ነዛ ጊንጢ ዘመን ሓበን ኢኻ ሓበን ነዛ ተካል ጊንጢ ነዛ ተካል ጊንጢ ኣይበልዓን ጉልሖ ብድረካ ኣውሪሰያ ነሽዓት ነብስኻ። ጽቡቕ፣ የቐንየልና ካሕሳይ ሓወይ፣ ክብረት ሃበልና። የቐንየልና ካሕሳይ ሓወይ። ተቐብል ኣቢልና ናብ ካልእ ዋርሳይ ኢና ክንሰግር። ሲካይ ሓወይ ናባኻ ኢና። ነዚ መዓልቲ እዚ ዘድምቕ ጣዕመ ዜማ ይህልወካ እዩ። ክንሰምዕ ድማ ተዳሊና ኣለና። እስኪ። ክለዓሎ ክቡር ስሙ ክለዓሎ ክሰመለይ ንሓዋሩ ተብሎ ዘከርክዎ ክቡር ስሙ ክለዓሎ ክሰናብታ መቃብርካ ተብሎ። ኣይዓበረን ክቡር ቃልካ ኣሸብረይ፣ ኣብፂሐያ ኣለኹ ምዕራፍ ከምዛ ሕድረይ። ኣሸብረይ ኣሸብር ጎሚዳ፣ ጠበንጃኻ ታሽም ዘይረፈዳ። ኣይበልዓን ጉልሖ ብደረኻ፣ ኣውሪሰያ ነሽሓት ፈልስኻ። ቅሰነለይ ኣሸብር ሓለፋይ፣ ኣብፂሐያ ኣለኹ ሕድርና ምዕራፋ። ዓስቢ ኸርተት ዋጋ ክቡር ደምካ፣ ተትሪኦ ሎሚ ምልስ ኢልካ። ዓሲልዋ ሰላም ኤሪትራና፣ እፎይ ኢሉ ቀሲኑ ህዝብና። ቅሰነለይ ኣሸብር ሓለፋይ፣ ኣብፂሐያ ኣለኹ ሕድርና ምዕራፋ። ክላዕሎ ክቡር ስሙ ክላዕሎ፣ ቅሰነለይ ንሓዋሩ ደጣቕሎ። ዘከርክዎ ክቡር ስሙ ክላዕሎ፣ ቅሰን ኣብታ መቃብርካ እንደጣቕሎ። ኣይዓበረን ክቡር ቃልካ ኣሸብረይ፣ ኣብፂሐያ ኣለኹ ምዕራፍ ከምዛ ሕድረይ። ኣነ የላ ሚሊ ሓወይ። እዚኣ እንታይ ምስለካ፣ እዚኣ ደርፊ ናህና እንድያ ክፍለ ሰራዊትና። ክፍለ ሰራዊት ክንደይ? 16 እያ። እዎ። እዚኣ ደርፊ እዚኣ ኣብዚ ግንባር ናይ ደቀምሓረ፣ ምስዛ ሊላየ፣ ኣኻይ ሊላይ፣ ከም ሕድርኻ በጺሐ ገዛኻ፣ ሓቒፈ ስዒመዮ ኣደኻ፣ ይመስል ንዓኻ ትብል። እዎ። ዝኾነ እዘን ደርፊ እዚአን ኣብዚ ግንባር እየን ወፅኤን። ድሓር በዓል ጓል ባህረ ትበሃል ጓል ስቲፍ ኣብ ባሕሪ ናደው 88 ማለት እዩ። ከነርኢ ኢልና መፂና። ጓል ባህለ ኦርጋኒስት ነይራ። ሓንቲ ካብ ጓል ባፅዕ ከዓ ትርሓስ እያ ሽማ። ሓር ንጎላጎል ከይድና እንዳ 85 ከነርኢ ኢና በዓል ውጭ ዝነበሩ ክፍለ ሰራዊት እዩ። ሕጂ ኣብቲ ምርኢት ምስ ሓደርና እቲ ወዲ ስቲፍ ነታ ሓብቱ ጓል ባፅዕ እያ እሳ። ጓል ባህረ ከዓ ቤት መሰውራ እያ። ኣብኡ ኣርኢና ምስ ከድና፣ ሕጂ ጽባሕ እቲ ጎላጉል ከዓ ኲናት ስለ ዝኾነስ፣ ንዒ በሊ ምሳይ ወዓሊ፣ ጽባሕ መስዋእቲ ስለ ዘሎሲ፣ ኖ፣ ኖ፣ ኣነ ጓል ባጽዕ ስለ ዝኾንኩ፣ ባጽዕ 30 ገለመለ ዓመት ኣይረኣኹዎን፣ ባጽዕ ስለ ዝዓበየን ገለመለ ኢልና፣ ማርጀቴ ተጻዒንና ከድና። ሕጂ ሓዋ ኣብኡ ገዲፋቶ፣ ኣንቲ ንዒ በጃኺ ኢለኪ፣ ጽባሕ መስዋእቲ ኣሎ፣ ሎሚ እየ ዝረኽበኪ ዘለኹ፣ ጽባሕ መጥቃዕቲ ኣሎ ኢልዋ። ዋእ፣ ኣነ ባጽዕ ዓብየስ ባሕሪ ከይረኣኹ መጽእ፣ ንሕና ኸኣ ባጽዕ ኣይንፈልጦ ኢና፣ ባሕሪ ንፈልጥ ኢና። ተኺልና፣ ተተሓሒዝና፣ ማርጀቴ ተጻዒንና ከድና። ሓሪ ተረኣናዮ፣ እቲ ባሕሪ ርሒቑ ጸኒሖምና፣ እንዳ 74 ገለ ነይሮም፣ ገለ ታንክታት ገለ ነይረን። ሕጂ ገሊኦም ፖለቲካ ኣትዮም፣ ንሕና ኸኣ ኣይንፈልጦ ኢና፣ ስቕ ኢልና ቀጺልና። ሕጂ እታ ጓል ባሕሪ ኦርጋኒስት እያ። ኣብ ኣፍዓበት ከተርኢ ምርኢት፣ እቲ ህዝቢ ሙሉእ ለይቲ ከተርኢ ኢላስ ፈትይዋስ፣ ኣርያ ምስ መጸት ካብኡስ ገለ መብጽዓታት ገለ ነይርዎ እቲ ናይ ኣፍዓበት ህዝቢ። ህዝቢ፣ እዎ። እዚኣ ኣጓንፋና፣ ንሕና ንፈልጥና ተረኣናዮ፣ ከምዚ ጌርና ማይ ንሰቲ፣ እታ ዘን ርጉማት ኣምሓራ ጨው ኣእትዮናሉ ገለ መለ ንብል፣ ንሕና ኩላና ዝፈልጦ ባሕሪ የብልና። ንሳ እቲኣ ጓል ባሕሪ ኸኣ፣ እታ ጓል ስቴፍ ከኣ ጃሎን ሒዛ ትሕምብስ ኢላ ትኸይድ። እቲኦም ከኣ ዝሓንበሱ ከኣ ኔው ከይዱ። ካብዚ ትበጽሕ ዝነበረስ ድሓር እናመጸ ሰንበት እዩ። እናወፈረ፣ እናወፈረ መጸ፣ እቲኣ ጓል ባጽዕ ጃሎን ሒዛ ዝነበረት በቲኽዋ ማዕበል ከይዳ ሰኣትያ። ጥሒላ። ንውሽጢ? ወጥሒ ኢላ ከይዳ ማዕበል ቆሪፅዋ። ንሳ ተረኣኻ እታ ጓል ባህረ ደድሕሪያ ከተርክብያ ጓል ባፅዓ ክትብል ኢላ እታ ቤት ምስ ወረቓሳ ጓል ባህረ ከይዳ ትኸደኻ ክልቲኤን እቲኣ ቅድም ሰዊኣ ድሓር ተረኣናያ ኣውፂናያ ነታ ጓል ስቲፍ እቲኣ ጓል ባህረ ኸዓ ብኡ ገይራ ተስዓት ሙሉእ ተረኣናያን እቲኣ ጓል ስቲፍ ቀልጢፋ ሰዊኣ እታ ቀቢርናያ እቲኣ ኸዓ ድሕሪ 2 ሰዓት መፅአን ቀቢርናያ። ሓር ተመሊስና ኣብ ሓወን ሓር እንታይ ኮይኑ እየን እዞም ባህሊ ከምዚ ኮይኖም ኣፍ ዓበት ከዓ ፅቡቅ ኣለዉ። እታ ጓል ኣፍ ዓበታ ኦርጋኒስት ትብለኩም እያ። እቲ ከዓ ሓብቱ ፅቡቅ ኣሎ። ሕጂ ምስ መፃና ኩላህና ሕጂ ከሰል መሲልና ገሊኦም ማይ ዝመዓጉ ኣለዉ። እንታይ ኢኻ ክትገብር ዋላ ሓንቲ ፅንዓት ኢኻ ትብሎ እምበር ዋላ ሓንቲ ክትገብሮ ትኽእልና እዞም ባህሊ ሂላ ኢና ንሕና። ሕጂ ምስ መፃና ሓዋ መፂኡ ጉህይ ዝኸውን ኦፍረይ ጓል ስቲፍ ጓል ስቲፍ ከብለና መን ክምልሰሉ? ድሓር ነይሮም በዓል ሊንጎ ገለመለ በዓል ብርጌድ ኩሎም በዓል ኣክላ መኪና ሕማም ስለ ዘለወንሲ ምስ ውጩ ከይደን ምክንያቱ ኣብኡ ድራር ስለ ዘለናስ እሱ ሒዝወን ከይዱ ገለ ተባሂሉ ተሰቀሉ በሉ ቀልጢፍኩም ኪዱ ገለ መለ ተሉናስ እንታይ እዮም ኮይኖም እዞም ባህሊ ገለ ኢልዎስ ሓር ሓብትኻ እያ ተሰዊኣ ኢሎሞ ጓል ወዲ ስቲፍ እዩ ድሓር ስንኪሉ መፂኡ ኣብቲ ስእሎ ንሳ ከይዳ እዚአን ደርፊ ሕጂ እዚአን ናሃና ስለ ዝኾና ኩሉ ግዜ ሰን ከዓ ስለ ዝረኣየኒ ማለት እዩ ባዕለን ዘፍረዮ ስለ ዝኾና ሕጂ ከምዚኢታት ክትዝክር ከለኻ ኣብ ከምዚኢታት ስቕ ኢልካ ኣይኮንካን ዝዝክር እዚ መዓልቲ ስለ ዘለዎ ሶሪ። ዓይኖም ሓወይ ናይ ብሓቂ ምስ ኩሉ ርዝነቱን ምስ ኩሉ ክብደቱን እሞ ድማ ኣብቲ እዋን እቲ ኣብቲ ኩነታት እንድሕር ኣለኻ ብቐሊሉ ቀሊል ነገር ኣይኮነን። ኣሽንኳይ ዶ ክትዛረበሉስ ክትሰምዖ ከለኻ ኢኻ ኩሎም ዝሓለፉ ንድሕሪት ተመሊስካ መጋድልትኻ ትዝክር። ማዕረ ክንደይ ርዝነት ኣለዎ ልዕሊ ኩሉ ከዓ ብፍላይ ዓይኖም መዛናቱ ተዘክሮስ ኣብቲ ናይ ባህሊ ስለ ዝነበረ ነዛ ስራሕ እዚኣ ሲካይ ሓወይ ክዝይማ ዝፀናሕካ ዘፍረያ ሰባት ሲ እሞ ከዓ ኣብ ቅድሚ ዓይኑ እዚ እቲ ፅንዓት ናይ ብሓቂ ብዘይ ቀልዓለም። ክገርመካስ ኣብ ገለ ሙድ ኣትየ በቃ እሳ ክሪኣ ከለኹ ካብ ብንእሽተይ እንድየ ነታ ደርፊ ማራ እየ ጦብላሕታ ኣለኒ። ከምቲ ኣብኡ ዝነበርኩ ኮይኑ እዩ ዝስምዓኒ። ኣፍርቂ እየ ኣቋሪፀ ኣይከኣልኩን ኣብ ውሽጠይ ከምዚ ገለ በቃ ከቢድን ኣይከኣል እዩ። ክንክእሎ ስለ ዘለና ኢና ንኽእሎ እምበር ርዝነት ኣለዎ። ናይ ደም ውቅያኖስ እዩ ደምና። ኣይከኣልን እዩ። ስጋ ኣብ ርእሲ ስጋ፣ ዓፅሚ ኣብ ርእሲ ዓፅሚ፣ ሰብ ኣብ ርእሲ ሰብ ደሪብና ወይ ክንክእሎ ስለ ዘለና ጥራሕ ኢና ክንክእሎ። ሕጂ እውን ሓደራ ክንክእሎ ኣለና። ቀሊል ኣይኮነን። ኣብ ኣፅዕ ኩዒና ኢና። ሕጂ ንውሽጥኻ ትነብዕ፣ ኣይትጉህን፣ ትጠብዕ፣ ንውሽጥኻ ጥራሕ ትነብዕ። ሶሪ። ኣውሪሰያ ነሽሓት ፈልስኻ ቅሰነለይ ኣሸብር ሓለፋ። ቀይሐይ፣ ከምዚ ፍሬታ ኣቐድም ኣቢላ ክትዕልለና ጸኒሓ፣ ሽማ ሓደ ዓቢ ሓላፍነት ዘሰክማ ስም እያ ሒዛ ትኸይድ ዘላ። ስማ ኣሞኣ፣ ኣሞ ጥራይ ዘይኮነት ድማ ጅግና ስውእቲ ኣሞ እያ ሒዛ ትኸይድ ዘላ እሞ፣ ናትካ እውን ኣብ ገዛኻ ናይ ውሉዳትካ ስም ኣሎ ዝሰማዕክዎ እሞ፣ ካብ ኣነ ክገልጾ ንስኻ ኣስፊሕካ ክትዕልለና ብዛዕባ እቲ ስማት ብኸመይ እዩ ወጺኡ፣ መነ መን እዮም ነይሮም እቶም ስዉኣት፣ ኣዕሙቕ ኣቢልካ እስከ ኣዕልለና ቀይሐይ። ኦኬ፣ ታንክ ዩ ራኪ። መጀመርያ ዮናስ እዩ ሽሙ ገብረ ወደይ። ዮናስ ናይ ዮናስ ደበሳይ ዝበሃል ሓደ ጅግና ስዉእ ናቱ ስም እዩ ሂበዮ ማለት እዩ። ዮናስ ደበሳይ ብርጌድ 31 ነይሩ። ደሓር ምቋም ክፍለ ሰራዊት ምስ ኮነ ኣነ ብርጌድ 70 ነይረ። 31 61 ምስ ተራኸባ፣ 31 70 ምስ ተራኸባ 61 ይኾና ማለት እዩ። ሕጂ ኣብ 61 ኣብ ሓንቲ ወጡረን ጥራሕ ዘይኮነ ኣብ ሓንቲ ጋንታ ነይርና ምስ ዮናስ ደበሳይ። ዮናስ ደበሳይ ፍልይ ዝበለ ዋዒ ዘለዎ፣ ፍልይ ካብ ኩቱር ዋዒ፣ ሕጂ ሕማቕ ኣይኮንታሽም ቁሩብ ሶሪ፣ ቁራዕ ሸይጣን ይበሃል ነይሩ ሓደ ሓደ ግዜ። ዋዒ። ብርቱዕ ዋዒ ካብ ኩቱር ዋዒ። ካልእ ኣቦ ታንኪ ይበሃል ነይሩ። ታንኪ ናይ ታንኪ ተሪዋስ ኣውቲስታ። ከምዚ ዓሳ ጥብስ ጥብስ ኣቢልካ ትበልዖ። ንዮናስ ደበሳይ ሓንቲ ጥብሲ እያ፣ ሓንቲ ታንኪ ማለት እዩ። መድፋዕጂ ነይሩ ማለት? እወ፣ መድፋዕጂ ኣርብጂ እዩ። ኦ፣ መድፋዕጂ ኣርብጂ። ደፋር፣ ንድሕሪት ገጹ ነቕ ዘይብል፣ ከምዚ ምሻሎ ውዱእ፣ በቃ ንሓንቲ ነገር ክገብራ እየ እንተ ደኣ ኢሉ ክገብራ ጥራሕ እዩ ዘለዎ። ሕጂ ዮናስ ደበሳይ ቅድሚ እዚ ከምዚ ባህርያቱ እየ ዝፈልጦ። እንዳ 31 ዛንታ ማለት ታሪኹ ከምኡ እዩ። ናብ 61 ምስ ተራኸብና ዝፈትዎ ዓርከይ ይኸውን። ኩሉ እንዲዩ ዕሮካ፣ ግን እቲ ብቐረባ። ጭርቃን፣ እቲ ላህጃ፣ እቲ ገለ፣ እቲ ምብህሃል ቁሩብ የራኽበካ እዩ። ኣብዚ ደቦዚቶ ከባቢ እዩ ተወሊዱ ዓብዩ፣ ኣነ ኣኽርያ እየ ተወሊደ ዓብየ። ሕጂ እሱ ኸኣ ይውስኸሉ እዩ። ኣዴ ኩስቶ እተን ሽሮ ድሽቅጣ ነበራ ገለ ክትበሃል ከለኻስ ገለ ምሽ ኣሎ። ከም ወዲ ምልስ ገዛ። ኢልካ ገለ መቐረት ትረክብ። ስለዚ ዮናስ ደበሳይ ኣሎ ዝበሃል ጅግና፣ መዳርግቲ ዘይብሉ፣ ኩሎም ጀጋኑ እንድዮም። ምስለ ጀጋኑ ኢና ውዒልና ዘለና ኣብዚ። ክትገልጾም ከለኻ ግን ነናቶም መንብውዕሎኦም ክትገልጾም ከለኻ ኣይኣኽለካን እዩ እቲ ግዜ። ዮናስ ደበሳይ ከኣኒ ካብቶም ኣዕሩኽተይ ሽም ወደይ ዝሃብክዎ ናይ በኹሪ። ስለ ዝኾነ እየ ዝያዳ ድግሞ ዘለኹ። ወፍሪ ባሕሪ ነጋሽ፣ ገጻት ማለት እዩ። ሽዱሽተ። 85። ሓሙሽተ። ባረንቱ መጥቃዕቲ ነይሩስ፣ ባረንቱ ተታሒዛ፣ ነዊሕ ምርብራብ ቀጺሉ። ካብቲ ምትሓዛስ ምርብራባ ይኸፍእ ነይሩ። ድሓር ጎጃም ብጎጃም ብምሉኡ ኢትዮጵያ ዘሎ ሰራዊት ንባረንቱ ኣትዩ፣ እዚ ሕጂ ብሻ ንብሎ ቆሪጹ ንድሕሬና ተጠውዩ ንሳዋ ተዓጺና በቃ። ሕጂ ናይ ህዝባዊ ግንባር ተክኒክ ዝተረፈ ይትረፍ መሬት ኣብኡ ክጸንሓና እዩ። ሰብካ ጥራሕ ዓቅብ ዝብል ሓደ ፍልስፍና እዩ። እዋ። በቲ ውሕጅ ዝጸባኣካ፣ በቲ ዓጺርሞ ጸንሑኻ፣ ገሊኡ ፈንጢስካ ብኲናት ትሓልፎ ገለ ብኸምዚ ወጺና። እንታይ እዩ ዝበሃል ነይሩ ሽዑ ሬድዮ ኣስመራ እንታይ ትብል ነይራ? ሻዕብያ ልክዕ ከም ኣብ ከውሒ ዝወደቐ ብርጭቆ ተሓምሺሹ እዩ። 85 እዩ። 85 ናይ ባረንቱ ናይ ንተሰነይ ንኹሉ ለኪማቶ መሊሳ ባረንቱ። ተሰነይ ቅድሚኡ ተታሒዛ ነይራ። እንደገና ንተሰነይ ለኪማታ ኣረኪብናያ ንደርጊ ንሳሕል ንምለስ ማለት እዩ። ሕጂ ገሊኡ ንሱዳን ኣትዩ መዓት ውግኣት ብዙሕ ከይተሓከሙ ሰሙናት ዝገበሩ ዝሓሰኹ ስኢልካ በቃ ማይ ትኽዕወሎም ሓሰኻ ትነግፍ በቃ። መሕከም ዝበሃል ዋላ ሓንቲ ኣብ ዘይብሉ እዋን፣ ዋላ እቲ ዝቐለለ ቁስሊ ዝኾነ ነገር ክትገብረሉ ስለ ዘይትኽእል ተባላሽዮም። ይድንድነካ። ሕጂ ንሱዳን ትኣቱ፣ ንሱዳን ምስ ኣተኻ ከዓኒ፣ ዓጽዮምና ንሱዳን ምእታው። ኩሉ በቲኣ ትኸድካ፣ በቲኣ ትኸድካ፣ ኩሉ ከርከባን ጸበባን ኮይኑ፣ ብዝኾነ ሻዕብያ ንትክኒካ መውጽኢ ይስእኑ እዮም። ከምዚ ምውዳስ ንሻዕብያ ዘይኮነ ብልቢ ኣነ ይገርመኒ፣ በየን ወጺና ናበይ፣ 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 እቲ ክሪስ ክሮስ ህልም ዝብለኒ ሕጂ። ናቕፋ ኣቲና። ናቕፋ ክንኣቱ ከለና ሕጂ እዚ ካልእ ኲናት ተዋዲዱ ጸኒሕና ኣብኡ። ድሮ ናቕፋ ሰራዊት ኣይነበሮን። ባረንቱ ይመጽእ ዘሎ። ሰይኖም ራቕ ሳሕል። ኩሉ ናይ ኢትዮጵያ ሰራዊት ኣብ ባረንቱ፣ ኩሉ ናይ ኤርትራ ሰራዊት ኣብ ባረንቱ እዩ። ኣብኡ እዩ ተኣኪቡ ዘሎ። ኩሉ ባረንቱ እዩ። መወዳእታ ግን ልዕሊ ዓቕምና ስለ ዝኾነ፣ ምኽንያቱ ብዘይ ኲናት እዩ እቲ ብምሉኡ ዝብለካ ዘለኹ፣ ጎላጉል ብሻ ዝበሃል ተጠዊስ ንሳዋ ኣትዩ፣ ንሕና ኣብ ባረንቱ ከለና ተዓጺና ማለት እዩ። ስለዚ ከዝልቕ ግዴታ ኮይኑ ህዝባዊ ግንባር የዝልቕ እሞኒ፣ እታ ሻዕብያ ከም ኣብ ከውሒ ዝወደቐ ብርጭቆ ተሴሩ ትብል፣ እዚ 18ኛ ዝበሃል ኣብ ዓተከሊዛን ዝቕመጥ ነይሩ ሓደ ክፍለ ጦር፣ ትምክሕተኛ ናይ ኢትዮጵያ ክፍለ ጦር እዩ። በቃ ከምዚ ዳርጋ ስኑ እንዳመወፀ እዩ መፂኡ። ተስፋዬ ገብረኪዳን እንታይ ኢልዎም ሽዑ እቲ ጀነራል ነይሩ ናይ ኢትዮጵያ፣ ኣብዚ ጥርቅምቃም ኣለዉ ተረፍ መረፍ ሻዕብያ፣ ንዕኦም ክስትርትር ኣቢልና፣ ንግሆ ቆሪስና ኣብታ ናቕፋ ወጀባ ክንምሳሕ ኢና ኢልዎም። ወጀባ ዝበሃል ቦታ እዩ። ሕጂ፣ ድዝክረለይ እንተትሓትት ውሑዳት እዮም ዝዘክሮ። ኣብ ገጻትሲ ክልተ ሓባ ወታደራት ተማሪኾም። እዚ ኩሉ ክንዲ ገለ ዝኸውን ኲናት ክልተ ሓባ ተማሪኾም። ክልተ ኤርትራውያን። ክልተ ኖ ኖ። ክልተ ኣምሓሩ። ክልተ ኣምሓሩ። እቲ ሓደ እንታይ ኢሉ? እቲ ሓደ በግድ ሆነ በውድ ናቅፋ ገብቻለሁ፣ እንተ ብሕማቕ እንተ ብጽቡቕ ናቕፋ ኣትየ ኣለኹ ኢሉ። እዚኣ ዋላ ኣብ ገለ መጽሔት ርእያ ነይረ። እቲ ሓደ ኸኣ እንታይ ኢሉ? ዋ፣ እቶም ኣብ ከውሒ ዝወደቐ ብርጭቆ ደኣ ኣበይ ጸኒሖም ተዃዕዮምና ሕጂ? ዮናስ ደበሳይ ኣብዛ ሰዓት እዚኣ ትሰምዑ። ኣብዚ ከምዚ ምሻሎ ተበጥሪምካ ትዋግኦ ኲናት ናይ 18ኛ ድፋዕ እዩ ኣፍሪስዎስ ኒው ንናቕፋ እዩ ኣትዩ። ሰራዊት የለን። ግን ሽዑ ኣቲና ንናቕፋ ተማሊእናያ። ዝጉሎ ሪጎለ ዝበሃል እዩ ነይሩ እቲ ናይ ኲናት ቦታ። ኣብ ሪጎለ ዮናስ ደበሳይ ብጅግንነት ተሰዊኡ። ዮናስ ደበሳይ፣ ዮናስ ሃብቶም ዝበሃል ቆልዓ ኣለኒ፣ ንሱ ንክዝከረለይ ኢለ ዝገበርክዎ ሽም እዩ። እዚኣ ትመስል ናይ ዮናስ። ብድሕሪኡ ነታ ሕቶ ክቕጽላ ጠጠው ከየበልኩ፣ ጆሜክ ዝበሃል ወዲ ኣለኒ። ጆሜክ ከዓኒ ናይ ሰለስተ ሰባት ስም እዩ። ጆን፣ ጆን ተመልሶ፣ መዝሙር፣ መዝሙር ሕድራይ፣ ክፍሎም ተስፋ ገርግሽ ሳልሳይ። እዚኦም ሰለስተ ልክዕ ከምቲ ናይ ዮናስ ክብሎ ዝጸናሕኩ ነናቶም፣ ገሊኦም ምዑያት፣ ገሊኦም ዝሑላት፣ ገሊኦም ገለ ጥዑማት ጀጋኑ ተጋደልቲ እዮም ነይሮም። ጆን መጀመርያ ዕባይ ኢትዮጵያ እዩ። ከምዚ ሓውሲ ኩልትፍ ዝበለ ኣምሓርኛ ዘዘውትር ጆን ጥቁር ይበሃል፣ ጸሊም እዩ። እንዳ 31 ነይሩ። ኣብ ምቅያር ተራኺብና ምስ ጆን ጥቁር ናብ ኣነ ዘለኹዋ ጋንታ ይመጽእ፣ መራሒ ጋንታ ኮይኑ መጺኡ። ህዱእ ጥዑም ሰብ እዩ ጆን፣ ዓውዓው ዘይፈቱ፣ ቀስ ጥራሕ ኢሉ ሳይለንት ዝኾነ ነገር እዩ ኣካይዱ። ብጣዕሚ ጅግና፣ ዝፈትዎ ንፉዕ ሰብ። ደቀምሓረ ምስ ኣተና እዚኣ ቅድሚ መወዳእታ ዝነበረት ወርሒ 8 ዓመተ ምህረት መጠቕስና። 1990 ማለት እዩ። 90። 1990 ንሕና ሓንቲ ብርጌድ ካብ ግንባር ጊንዳዕ ወፂና ንደቀምሓረ ንኸይድ። መጀመርያ በዚ ሰሰብ ኣቲና፣ ካልእ ተጋማጢሉ እቲ ኩነታት ተቐይሩ፣ ካብኡ ንባፅዕ ተጠዊና ብወይዓ ጌርና እንደገና ብሰገነይቲ ማለት እዩ ንደቀምሓረ ንመፅእ። እቲ ቅዲ ኲናት ፅቡቕ ነይሩ፣ ግን ነብሲ ወከፍ ካብታ እምኒ ዝበዝሐ ታንኪ፣ ካብ ሓመድ ዝበዝሐ ሰራዊት እዩ ተሰትዩ ጉራዕን ከባቢኡ። ምብዝሑ ዘይኮነ ሕጂ መርገፂ ዘይብልካ ንስኻ። ጎይኻ ዋላ እንተ ደኣ ሰባት ረጊፅካ ክትከይድ ኮንካስ፣ ተኸፍአ ዋላ እንተ ዘይተኮሱልካስ ክሕዙኻ እዮም ብእግርኻ። ሓሓደ ምስ ሓዙኻ ጥራሕ ከማን ኣኽሉኻ። እንታይ ማለት እየ? ፍጹም ከምዚ ዝሰጠመ ድፋዕ እዩ ነይሩ። እዚ መወዳእታ ከመይ ኢሉ ፈሪሱ፣ ጽንጽዋይ ናይ ህዝባዊ ግንባር እዩ። ግንባር ደቀምሓረ፣ እዋ። እዋ፣ ኣብዚ እዋን እዚ ምሸት እንዳ ደቆ ኣቲና፣ ሕጂ ነናትና ቦታታት ክንርኢ፣ መራሒ መስርዕ፣ መራሒ ጋንታ፣ ገለ ኩልና ወፂና፣ ኣብ ገለ መኸወሊ ቦታታት ኮይና ንከታተል እሞኒ፣ ነናትካ ሽቶ ርኢና፣ ካብኡ ክንምለስ ከለና ሕጂ ብገለ ተኸሽፍና ተራኢና ማለት እዩ። ምልስ ምስ በልና ጆን ተመሊሱ ካባይ ፍንትት ኢሉ ነይሩ። ኣብ ሓንቲ ሽንጭሮ መድፍዕ ወዲቑ ሰውኡ እዩ። ስዉእ ጆን ኣብ ደቀምሓረ፣ ግንባር ደቀምሓረ ማለት እዩ። ኣብ እንዳ ደቆ በዚኣ ዓሪፉ። ጆን ቀዳመይቲ ፊደል ናይ ጆሜክ ማለት እዩ። ናይ መዝሙር። ብድሕሪኡ ጆሜክ መዝሙር ሕድራይ ከዓኒ ሓደ ሽኮሪና መንእሰይ ባህ ዝብለካ ቁሞና ዘለዎ ኣብ ግንባር ጊንዳዕ እዩ ተሰዊኡ። እዚ መጀመርያ ቅድሚኡ ኣነ ተሰሊፈ፣ 82 እየ ተሰሊፈ ኣነ፣ መዝሙር ሕድራይ 83፣ 4 ከምኡታት ኣቢሉ እዩ ተዘይረሲዐዮ። ብሓንሳብ ከምዚ የዕሩኽቲ ኢና፣ ኩሉ ስራሕና ብሓንሳብ እዩ። ኣብ እዚ ናይ ግንባር ጊንዳዕ ሕጂ ከምዚ ተመላሊሱ እቲ ኲናት በርቲዑ ተደጋጊሙ ዱር ዝነበረ ናብ ሌጣ ጎልጎል ተቐይሩ፣ ኣኻውሕ ነይሩ፣ ዓበይቲ ኣኻውሕ ተፈሊጹ ተፈላሊጹ ከምዚ ናይ ደቀምሓረ ኣእማን ዘዳለኻዮ ብዘይ ወግዒ ተቐሚጡ እምበር ኩሉ ተፈላሊጹ ዝርውርው ኢሉ እዩ። ኣብዚ ክንደይ ሰብ ኮን ተፈሊጹ ኸውን እንተኢልካ ንኣዳም ገረሞ እዩ። ነፍሲ ወከፍ ነቲ መሬት ዝፍሕር ተባራዒ፣ ተተኳሲ፣ ተቓጻሊ ዝበሃል ነገር ኣብ ልዕሊ እዞም ንብሎም ዘለና ስውኣት ዝዓለበ እዩ። ከባቢ ሰዓት 8 ዝኸውን ምስ መዝሙር ብሓንሳብ ነይርና። ሓድሽ ህጁም ይጅመር ማለት እዩ። ምሸት። ምሸት። 8 ምሸት። 8 ምሸት። ሕጂ በብዘለናዮ ንከላኸል ንዋጋእ። ኣብ መወዳእታ ሕጂ ንመዝሙር ሞርታር ትወድቆ። ምስ ወደቐቶ ሕጂ ጎሲሰ ብሓንቲ ኣንደሪአትዎ እሞኒ ካልኦት ዝሕከሙ ከዓ ክሕክሙ ጸኒሖም ንብኡ። ዳርጋ ኣብ ጫፍ ገርያ እናሓከምኩ ከለኹ ንመዝሙር ኣታ በዚ ይብለኒ። ኣበይ ከም ዝኾነ ማህረምቱ ሃሰስ ይብል። ኩሉ ነብሱ ይፍትሾ። ስኢነዮ። ዝጠልቀየ ነገር፣ ዝተዃዕተ ነገር እየ ዝደሊ ዘለኹ ኣካላቱ። ዓቕሉ ጸቢቡ፣ ኣታ፣ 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 በዚ እንዶ ገለ እናበለ ንኸሎስ ካልኣይቲ ከዓ ደጊማትና። ሕጂ ሽዑ እዚኣ ተሃሪማ ኣነ ንዕኡ ካልኦት ተሰኪሞም። ካልኦት ተሰኪሞም ካብቲ ዝነበረናዮ ቦታ ንድሕሪት መፁ። ብምሉኡ ርእሱ ገለገለ ተደጋጊሙ እዩ ሽዑ። ድሓር ኣብ በበይነን መኪና፣ ኣብ በበይነን መኪና ስጋብ ኣፍዓበት፣ ኣፍዓበት ነይሩ ሕክምና ሽዑ፣ ናይ መጥባሕቲ ኣሃዱ ገለ ኣብኡ ነይሩ፣ ዋላ ናይ ግንባር። ኢደይ ስለ ዝነበረ ከይደ ክሪኦ ዋላ ሓንቲ ኣየለልየንን። ሽዑ ግን እንታይ ኢልኒ፣ ፍታ ቀዳመይቲ ንክሕክሙ ይሕብረኒ፣ በዚ ገለ ይብለኒ፣ ጠፊእኒ፣ ይድህስስ ነይረ። ምስ ተደገምና፣ ግደፈኒ በቃ፣ ኪድ ናብቶም ካልኦት ኢልኒ ሽዑ። ወዲአ እያ ኖረ። ኣጋር ሓኪም ኢኻ ነይርካ? ኣይኮንኩን። ሓኪም ኣይኮንኩን። ኦኬ። ኪድ ናብ ካልኦት ማለት ካልኦት ካልእ ኣድሕን ካልእ። ወዲ ብዛዕባ ግዜ ትቕተል። ኣድሕኖም ካልኦት ኣለዉ። ኣነስ ከይደ እየ ገለ ዓይነት እዩ። ኣብ ኣፍዓበት ከይደ ርእየዮ፣ ሃለዋት ኣይነበሮን። ጥራሕ ኢንፊዥን ደም ገለ መለ ገይሮምሉ፣ ሓንሳብ ኣርእየኒ ኢሉ የርእየኒ። ብድሕሪኡ ተሰዊኡ። መዝሙር ሕድራይ ሓደ ካብዞም ክልተ ዝበልክዎም ድሕሪ ጆን ማለት እዩ። ጆ ሜክ ክፍሎም ተስፋ ገርግሽ ከዓኒ ኣብዛ ናይ ጆን ጥቁር ክብላ ዝጸናሕኩ ንጽባሒቱ ቦታና ምስ ረኣና፣ ምስ ኣተና፣ ሙሉእ መዓልቲ እዩ ውግእ ውዒሉ። ዋላ ሓንቲ ዝቐጥቀጥካ ቀጥቂጥካስ ዘይውዳእ፣ ዝቐተልካ ቀቲልካስ ስቕ ኢሉ በቃ ውሕጅ ዝኾነ ሰራዊት። ኣበይ ግንባር? ደቀምሓረ። ጉራዕ ኣብኣ ኢና ዘለና። እወ። ጽቡቕ። ግንዳዕ እንደ ወሲደካ እወ፣ ጸኒሕና እወ፣ መዝሙር እወ። ናይ ክፍሎም ኣብ ጉራዕ እንዳ ደቆ ማለት እዩ። እታ እንዳ ደቆ እየ ዘለኹ። እወ። ሕጂ 90። 1990። ሓንቲ መዓሾ ትበሃል ጓል ከምዚ ምስ ሃጀሙስ ወፂኣ ኣብ ቡምባ ክብል ነታ ቡምባ ሒዛታ ኮላ ኣፍ ልባ ተሃሪማ ኣብቲ ዝወፀቶ ትወድቕ እሞኒ ትቆዞ ነይራ። ሕጂ እቲ ቃንዛ ምፅዋር ስኢንዎ ክፍሎም እንዳጎየ ንዓ ከውፅእ ክጎሳ ክብል እሱ ከዓ ምስኣ ይድገም ኣብኡ። ክልቲኦም ኣብኣ ተሰዊኦም። ሕጂ ጆሜክ፣ ጆን፣ መዝሙር፣ ክፍሎም፣ እዘን ሰለስተ ስማት ከምዚ ተላጊበን ዝተባህለ። ሓደ ሰብ። ስራሕ ክኸውን እዩ ማለት እዩ። ከምዚ ይመስል ሰለስቲኦም እዞም ኣዕሩኽ። ክብረት ሃበልና። ኣብ ገሊኡ እዋን ክትገልጾ ዘይትኽእል ኣስማት ትሰምዕ ኢኻ። እንታይ እዩ ኢልካ ምስ ዘመናውነት ተተኣሳስሮ ኢኻ ኣብ ገሊኡ እዋን። ኣብ ገሊኡ ግን ዘይተጸበኻዮ መልሲ ትረኽበሉ ኣስማት እውን ትረክብ ኢኻ፣ ከምዚ ናይ ውሉድካ ዝገበርካዮ እሞ፣ እስኪ ሕድሪ ተሰኪሙ ዝኸይድ ውላድካ ይግበረልና፣ ልዕሊ ዝኾነ የዕብየልና። ኩሉ እዚ ስድራ ቤት ኤርትራ እዚ ታሪኽ ዝተኣሳሰረ እዩ። ብጣዕሚ። ሰምዓኩም ጸኒሐስ ምስ ናይ ስድራ ቤትና ከኣ ዘሰይም። ሕጂ ኣባሓጎይ ብተመልከተለይ እዩ ተቐቲሉ። ቅድም ማለት እዩ። ሰለስተ ደቁ ከኣኒ ስዉኣት ኣለዉ። ሓደ ሜዳ ወልደንኪኤል ተሸመ እንዳ 16 ምሳኹም እዩ ነይርኩም መስለኒ። ተሸመ፣ ዋ። ተሸመ ብ90። ኪሮስ ከኣ ኮማንዶ ኣብዚ ናይ ሓኒሽ ተሰዊኡ። ኣብርሃም ነጋ ዝበሃል ከኣኒ ደራሳይ ከማን ትፈልጥዎ ትኾኑ። ኣንጀሎ ተለንተ እዩ። ኣንጀሎ። ሓይሊ ባሕሪ። ንሱ ከኣ ብሰላም መጺኡ ቤት ትምህርቲ ሰውራ እዩ። ወሊዱስ ካብቶም ኣሕዋቱ ከኣ ተሸመ ዝበሃል ቆልዓ ኣለና። ወዲ 8 ዓመት ኮይኑ። ካብቶም ሽማ ኣሕዋቱ ውፅኦም። ሕጂ ኩሉ እቲ ክስታይ ሓደ ዓይነት እዩ። ተመሳሳሊ እዩ። እቲ ታሪኽ ኤርትራ ኩሉ ኣብ ኩሉ ገዛ ዝኣተወ ነገር እዩ። ሕጂ ከምዚ ንብሎ ዘለና ወይ ድሑር ሽም ኣውፂኹምሉ ዝብል ትሰሚዕ ኢኻ፣ ታሪኽ ኣለዎ። ከምዚ ፍሬታ፣ ሲካይ ክብልዎ ዝፀንሑ። ገሊኡ እውን ግድል ዘለዎ ደይፍታሕ ኣስማት እውን ትሰሚዕ ኢኻ። ተሓተትካ ግን ካልእ ምስጢር እዩ ዝፀንሖ። ክገርመካ ዓባይ ስጋብ ሕጂ ብሂወት ኣላ። ዳርጋ 100 ዓመት ከይዳ ኣላ። ደቂ ደቃ ካልእ ሪኣ። ዕድለኛ እየን። ዕድለኛ እያ። ዕድለኛ እየን። ኣዴታትና ፅኑዓት እየን። ኣዴታት ሓበን እየን ልዕሊ ዝኾነ ነገር። ዝቐበረት ኣይትመስልን። እወ፣ ወላ ሓንቲ ኸዓ ምቕባርካ ኣይኮነን። ማራ እዩ ዝገርመኒ። ሓቦ ዘሎ ምስኣ ብሓፈሻ ምስ ኩለን ኣዴታት ኤርትራ ማለት እዩ። ኩለን። ክብሪ እውን ንዐአን ይግብአን እዩ። ኣዴታትና መዓንጠአን ሸጥ ኣቢለን ደቀን እንዳሓለፉ ኣጆኻ ወደይ ኢለን ንሜዳ ይኹን ንሃገራዊ ኣገልግሎት ዘፋንዋ ኣዴታት እየን ዘለዋና እሞ ንዐአን እውን ክብርን ሞጎስን ይግብአን እዩ። ሓበን ንዓኽን እዩ ዝግብኣክን። ጀጋኑ ትወልዳ ኣዴታት ስለ ዝኾንክን ኩሉ ግዜ ክብሪ ይግብኣክን እዩ ኣዴታትና ክንብል ኢና ንደሊ። ፅቡቕ ነገር እዩ። ምናልባት ኣብዚኣ ዓንተወይ ረሲዐያ ዝነበርኩ፣ ብዘይካይ ኣብርሃም ዝበሃል በኹሪ ሓውና፣ ንሱ ተጋዳላይ ኣብርሃም ተወልደ፣ ንዕኡ ንኽብሩ ተባሂሉ እቲ በኹሪ ሓውና እውን ኣብርሃም ዝብል ስም ኣለዎ። ፍሮይኒ ምስ ኣውፅኡለይ ኣኽበረት ንኸውፅኡ ጓል ክወልዱ ፈቲኖም ኣቢቦም ገዛና። ጠቕሊሉ በቃ ኣወዳት ኣወዳት ካልኣይቲ ሓፍቲ ይብለይ። ጓል እታ ኣኽበረት ትብል ስም ንኽደግምዋሲ ዕድል ኣይረኸቡን። ኣብ ገገለ እዋናት ሙሉእ ከምዚ ክብሎ ዝፀንሐ ሓደ ስም ሰለስተ ኣርባዕተ እቲ ኣሎ። ሙሉእ ካብ ብኹሪ ስጋብ ሕሳስ ልደ ካብ ናይ ኣሕዋቶም ካብ መጋድልቶም ዝነበሩ ዝህቡ ከዓ ብዙሓት ዜጋታት እዮም ዘለዉና። እሱ እውን ክቕፀል ብድሕሪኡ ዝመፀ ክልተ ወለዶታት እዚ ናይ ይከኣሎ ታሪክ ኢና ክንገልፅ ፀኒሕና። ናይ ዋርሳይን ናይ እዚ ሕጂ ዘሎ ወለዶታት ሳልሳይ ወለዶ ናይ ብሓቂ ክቕፀል ዘለዎ ዓይነት ባህሊ እዩ። ከምዚ ቅድም ኣቢለ ክብሎ ዝፀናሕኩ ምሳና ኣብቲ መዓልታዊ ህይወትና እውን ከም ዝነብሩ ንዕድሞም ስለ ዘለና ማለት እዩ። ንኸይርስዑ ልዕሊ ኩሉ ዝሕግዝ ስለ ዝኾነስ ብጣዕሚ ክቕፀል ዘለዎ ባህሊ። ፍሬታ ሓፍተይ በዚ ኣጋጣሚ እዚ ስድራ ኣኽብረት ንኸውፅኡ ብዙሕ ፅዒሮም ኣይሰለጠን እሞ ስለዚ ኣባኺ ኣብ ጾርኪ እዩ ዘሎ። ዝወለድክያ ውላድ ሽማሙኺ ከተውፅላ ከዓ ተስፋ ንገብር እሞ እሳ እውን ከማኺ እሪ ቁፅር ኣቢላ ነቲ ታሪክ ዓባያታታ ከዓ ትነግር ውላድ ይፍጠረልና። ኣሜን። ፅቡቅ። ይወራረስ እዩ። ተወራራሰ እዩ። ኣውሪሰያ ነሽሓት ፈልስኻ ቅሰነለይ ኣሸብር ሓለፋ። ፅባሕ ንግሆ መደብ ኣለካ። ብምኽንያት እዚ ክቡር በዓል ናይ ቀዳማይ ዙርያ ዘቕርብዎ መደብ ኣሎ። እዋ፣ ናይ ማሕበር ታክሲ ዘቕርብዎ መደብ ኣሎ። ሕጂ ናብ ልምምድ ኢኻ ክትከይድ። ድሮ ከማን መሲሉ ኣሎ ሰዓታትና። ኣብ ካልእ ግዜ ብመደብ ዓዲምና ሰፊሕ መደብ ከነካይድ ኢና ዓይኖም ሓወይ። ከምዚ ዓይነት ምስ ኩሉ መንእሰያት ምስ ኩሉ ምልላይ እዚ ከዓ ክትቅፅልዎ ኣለኩም። ካልእ ድሕሪ ሕጂ ኣሎ፣ ካልእ ኣሎ። ንሕና ዕድለኛታት ኮይንና ተራኺብና ኣለና። እቶም ካልኦት ከዓ ከማና ዕድል ዘይረኸቡ መዓት ኣርቲስት ኣለዉ፣ መዓት ተዋጋእቲ ኣለዉ፣ መዓት ዝኾነ ኣብ ከምዚ ምፂኻ ሰኒድካ ንዝመፅእ ወለዶ ንዓና ክኾነና በዚኣ ኣላቦ። የቐንየለይ። የቐንየልና ዓይኖም፣ የቐንየልና፣ ክብረት ሃበልና። ናይ ብሓቂ ኣዝዩ ብዙሕ ዝኾነ ታሪክ ተገሊፁ ዘይውዳእ ዛንታታት እዩ ዘሎ። ብሓፈሻ ዓይኖም ምስቲ ዘሎ ሕፅረት ግዜ ናብቲ ቦታ እውን ክትከይድ ስለ ዘለካ፣ ምርኢት ስለ ዘለካ፣ ሕጂ ስለቲ ግዜኻ ወፊኻ ኣፃቢብካ እሞ ድማ መድረኽ ገዲፍካ ኣብዚ ምሳና ምህላውካ ብምኽንያት እዚ ረዚን በዓል የቐንየልና፣ ክብረት ሃበልና፣ ኣዚና ኢና ነመስግን። ብዝሰፍሐ ኣብ ካልእ ግዜ ዕድመ ኣቕሪብና ንኩሉ እቲ ስኻ ዝሓለፍካዮ ናይ ስነ ጥበብ እናዘንተወ ዝገልፅ ስራሕ ክህልወና እዩ። በዚ ኣጋጣሚ እዚ ብስም ኩሎም እዞም መሳርሕተይን ብስም ተኸታተልቲ ህድሞና ነባሪትን ኣዝየ የመስግነካ። ክብረት ሃበልና፣ ከነፋንወካ ኢና ካብ መድረኽ። ቅያተ ጅግና ንገሪ ታሪክ ዘርዝሪ። ሕራይ፣ እዛ ደርፊ ናይ ድምፃዊ በረኸት ኣርኣያ ኮይና፣ ብረሩ ትብል እያ። 1990 ካብ ዘፍረየን ደርፍታት እያ። ብፍሉይ ኣዝያ ደስ ትብለኒ ኣብ ገለ ጦብላሕታ ወይ ትዝታ ተጥሕለኒ ደርፊ እያ። ደርፊ ኢለ ምስ ጀመርኩ ከዓኒ ብምሉኣቶም ሰማእታት ኤርትራ ከም ሞባእ ዓሚ ከም ደርፊ ኣቕሪበያ ነይረ ማለት እዩ። ሕጂ ከዓ ምሳኹም ኮይነ ክደግማ እየ። ጽቡቕ። ክፈትዋ ከዓ ተስፋ እገብር። ጽቡቕ ፍሬታ ሓፍተይ፣ ሕራይ ፊተይ እውን ተዳልዩ ኣሎ። ኣራዊት መሮር ሓብሩ፣ መቓብር ጅግና ንገሩ። ጎላጉል ኣኽራን ሰጊሩ፣ ዝወደቐላ ብኽብሩ ቦታ ዘክሩ። ሓራምዝ ሰገን ሃገርና፣ ሓብራ ስርቲ ጅግና። ካብ ሽያኽ ማይ ክንክሰቲ፣ ወሪዱ ደኾን ብለይቲ ብሩባ ታሕቲ። ብረሩ፣ ብረሩ፣ ኣሞራ ሰማይ ብረሩ። ብረሩ፣ ብረሩ፣ ቅያት ጅግና ንገሩ፣ ታሪኽ ዝርዝሩ። ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ ቅያት ጅግና ንገሪ፣ ታሪኽ ዘርዝሪ። መልሲ ሃቡኒ ግዴኹም፣ ነበርቲ ዓሳ ናይ ባሕሪ። ርኢኹም ዶ ሽደናይ ክሓልፍ ከሎ ብናህሪ ሒዙ ሓባሪ። ኣብቲ ኣጻምእ ጎላጉል፣ ኣጻምእ ቦታ ናይ ሃሪ፣ ብረሪ፣ ብረሪ፣ ርግቢ ሰማይ ብረሪ። ብረሪ፣ ብረሪ፣ ቅያት ጅግና ንገሪ፣ ታሪኽ ዘርዝሪ። ብረሩ፣ ብረሩ፣ ርግቢ ሰማይ ብረሩ። ብረሩ፣ ብረሩ፣ ቅያት ጅግና ንገሩ፣ ታሪኽ ዘርዝሩ። የቐንየልና ፍሬታ ሓፍተይ። የቐንየልና ፍሬ። የቐንየልና ኤፊተይ፣ ክብረት ሃበልና። ክብረት ሃበልና። ጽቡቕ፣ ኣብ ትዝታ ኣቲኽና ብሓቂ ብዘይ ቀልዓለም። ነፍሲ ወከፍ ጣዕመ ዜማ ናይ 20 ሰነ ባዕሉ እዩ ኣብ ውሽጥኻ ዝኣቱ። ከምዚ እዚ ጽቡቕ እዚ ሕማቕ ኢልካ ትመርጸሉ ነገር የብሉን። ግጥምታቱ፣ ዜማታቱ ባዕሉ እዩ ልብኻ ፈርፊሩ ኣብ ውሽጢ ዝኣቱ። ኣብ ዝኽሪ የእትወካ። ነቶም ዘይትፈልጦም ጀጋኑ ብመልክዕ ብምስሊ የርእየካ እዩ። ባዕልኻ ትቐርጾም፣ ኩሉ ነገሮም፣ መስዋእቶም፣ ኩሉ ነገር ትቐርጾ በቲ ትዕለሎ ዕላል ማለት እዩ። እቲ ዝወዓለ ድማ ነቲ ዝሓለፈ ኩነታት እንዳዘርዘረ እዩ ዝኸይድ። ስለዚ ስነ ጥበበኛታት ሃገርና ክብሪ ምስጋና ንዓኹም ይኹን። ነዚ ዕለት እዚ ተዘካርን ዓቢ በዓልን ንክኸውን ትጽዕሩ ኩልኹም ስነ ጥበበኛታት ክብሪ ምስጋና ይሃብኩም ክንብል ንደሊ። ኣሜን ኣሜን። ራክ ሓፍቲ ጽቡቕ። ኣሪተይ። ቅያት እቲ ጅግና ንገሪ ታሪኽ ዘርዝሪ። ኩሎም ስነ ጥበባውያን ሃገርና ፍቕራዊ ደርፊ ኣለዎም፣ ማሕበራዊ ደርፊ ኣለዎም። ካብቲ ዘይተርፍ ከም ስርሐይ ኢሎም ተኣኒኖም ብምሉእ ወኖም ዝሰርሕዎ ደርፍታት እንድሕር ደኣ ርኢኻ ናይ 20 ሰነ እዩ። እቲ ሙሉእ ስምዒቶምን እቲ ኩሉ ዝኽርታቶምን ዘፍስስሉ ከም ምዃኑ መጠን ከኣ እንድሕር ርኢኹሞ ብምሉእ ናይ 20 ሰነ ደርፍታት ኣዝዩ ደስ ዘብል፣ ካልኣይቲ 20 ሰነ ተትመጽእ ዝብለሉ እዋናት ኣሎ። ንምንታይ እዩ? ከም ዝፍለጥ ኣብ ሬድዮ ዛራ እየ ዝሰርሕ። ኣብቲ ሳልስቲ ናይ 20 ሰነ ድሮ እቲ መዓልቲ ንጽባሒቱ ናይ 20 ሰነ ደርፍታት ጥራሕ እዩ ዝድረፍ። ካብቲ ቀንዲ ጦብላሕታ ዝፈጠረለይ ናይ 20 ሰነ ደርፍታት ምኽንያቱ እዚ እዩ ክብሎ እውን እኽእል ኣነ። ኣዝዩ ጥዑም ሓንጎልን ልብን ዝፈሰሶ ስርሓት እዩ ዝስራሕ። ሓደ ካብኡ እዩ እዚ። ቅያ እቲ ጅግና ንገሪ ታሪኽ ዘርዝሪ። ኣብ ሓልሓል ድዩ ኣብ ናቕፋ ኣበይኻ ታሪምካ? ኣብ ደቡብ ድዩ ኣብ ባጽዕ ኣበይ ኣሎ መቓብርካ? ስኢነ ደሃይካ። ኣብ ሓልሓል ድዩ ኣብ ናቕፋ ኣበይኻ ታሪምካ? ኣብ ደቡብ ድዩ ኣብ ባጽዕ ኣበይ ኣሎ መቓብርካ? ስኢነ ደሃይካ። ኣብቲ ኣብ ጎላጉል ሳሕል ኣብ ጎላጉል ባርካ፣ ኣብቲ ውዑይ ረመጽ ሰምሃር ምሳይ ዝወዓልካ፣ ዘይርሳዕ እዩ ብፍቕሪ ህያው እዩ ዝረዝን ታሪኽካ። ኣብ ጎላጉል ናይ ሳሕል ድዩ ኣብ ጎላጉል ባርካ፣ ኣብቲ ውዑይ ረመጽ ሰምሃር ምሳይ ዝወዓልካ፣ ዘይርሳዕ እዩ ንዝኽሪ ህያው እዩ ዝረዝን ታሪኽካ። ኣብ ርግሲ ድዩ ኣብ ምንታይ ህራምካ ተሓሊኸን ጎየይቲ ኣብራኽካ፣ ሓመድ ድዩ እምኒ ጸቒጡካ፣ ደሃይ የለን ዝመጽእ ካባኻ። ኣብ ርእሲ ድዩ ኣብ ምንታይ ህራምካ ኣኺሉካ ካባይ ተፈሊኻ፣ ሓመድ ድዩ እምኒ ጸቒጡካ ተሓሊኸን ጎየይቲ ኣብራኽካ፣ በጺሐዮም ሕያዎት ስድራኻ ጠፊኡኒ ኩሉ እቲ ናብራኻ። ክመጽእ እዩ ኢለ ሓቢረዮም ኣይኣመኑን ነብሶም ነጊሮም። በጺሐዮም ሕያዎት ስድራኻ ጠፊኡኒ ኩሉ እቲ ናብራኻ። ክመጽእ እዩ ኢለ ሓቢረዮም ኣይኣመኑን ነብሶም ነጊርዎም። ብጣዕሚ ንፉዓት፣ ጽቡቕ ኣቀራርባ። ናይ ብሓቂ ኣብ ትዝታ የእቲኽናና ራካ ሓፍተይ፣ ፍሬታ ሓፍተይ። ከምቲ ሲካ ሓወይ ዓንተወይ ዝበሎስ ትስእሎ። እቲ ደርፊ ክትድረፍ ከሎስ ናትካ ውሽጣዊ ስእሊ ጌርካስ ናትካ ክሊፕ ትስራሕ ኣብ ርእስኻ። ማዕረ ክንደይ ሓይሊ ኣለዎ እቲ ግጥምን እቲ መረጻ ቃላትንስ ይገርመካ እዩ። ናይ ብሓቂ ዕድመን ጥዕናን ይሃቦም ስነ ጥበባውያን ናይ ኤርትራ። ታሪኽናን እቲ መንነትናን ተዘኪሩ ንክነብርስ ዓቢ ኣስተዋጽኦ ዝሰርሑን ዝሰርሑ ዘለውን እዮም። ንብድሕሪ ሕጂ እውን ዝሰርሑ እዮም። ናብታ ታሪኽ ክንምለስ ከ ራካ ሓፍተይ፣ እስከ ከተዘንትውልና ይቕሬታ። ምስ ኩሉ ስምዒታት ኣብ ግምት ብምእታው ክንገልጾ ስለ ዘለና ራኪ ሓፍተይ። ሓቅኻ ኢኻ። እዚኣ ንኹሎም ሰማእታት ኤርትራ እያ ትምልከት። ግን ብፍላይ እታ ታሪኽ ንበዓል ቤታ ዝነበረ ንጽጌ፣ ንዓይ ድማ ድሒሩ ናይ መንፈስ ኣቦይ ዝኾነ፣ ኣነ ብመንፈስ ስዉእ ኣቦ ኣለኒ። ሙሴ ተስፋይ ተኽለ እዩ ዝበሃል። ስዉእ ሓርበኛ ሙሴ ተስፋይ ተኽለ እዩ ዝበሃል። ብዕላል ካብ ዝውለድ ኣትሒዘ ብዕላሉ ኣብ ነፍሲ ወከፍ መዓልቲ ኣሎ ኣብ ውሽጠይ። ዕላሉ ጸጊበ ነፍሲ ወከፍ ዝገብሮም ዝነበረ ታሪኻት፣ ዝገብሮም ዝነበረ ምንቅስቓሳቱ እንዳተዓለልኩ እየ ዓብየ። ስለዚ ኣዕሚቑ እየ ዝፈልጦ። ስድርኡ ድማ እንዳኣቦሓጎይ ስድራይ እዮም። ሓወቦታተይ ኣለዉ ኣብ ብዙሕ ሃገራት፣ ኣብ ኤርትራ እውን ኣለዉ። ሕጂ ንዕኡ ኢለ እያ ደሪፋታ እታ ደርፊ። ክትመጽእ ከላ ነቦሓጎይን ንዓባየይን ከይዳ ሪኣቶም። ኣቦሓጎይ ቀዲሙ ፈልጥ ጸኒሑ። መስዋእቱ ቀዲሙ ፈልጥ ጸኒሑ። ምኽንያቱ ሻምበል ተስፋይ ተኽለ እዩ ዝበሃል። መስዋእቲ ወዱ ቀዲሙ ፈልጥ እዩ። ግን ኣይ ዕላዊ ስለ ዘይኮነ ኣብ ውሽጡ ገይርዎ እዩ ንዓመታት ከይዱ። ምስ ተነግረ ቅድሚ ምንጋሩ ከይዳ በጺሓቶም። ብድሕሪኡ እውን ስድራና እዮም። ንዓይ ስድራ እዮም። እንዳ ኣቦሓጎይ ስድራ እዮም። ከቢድ እዩ ብጣዕሚ። ክትዝክሮ ከለኻ ከቢድ እዩ፣ ክትሓስቦ ከለኻ ከቢድ እዩ። ረዚን ሕድሪ፣ ረዚን ታሪኽ እዩ ደሰክመካ። ኣብ 1982 ኣብ ሻድሻይ ወራር ኣብ ሩባ ሓዳይ እዩ ተሰዊኡ። መቸስ ንኹልና ነፍሲ ወከፍ ገዛ ነናትና ስዉኣት ኣለውና። ግን እቲ ንገልጾ ነገራት ከኣ ንገለ ፍልይ ዝበለ ተዘክሮታት ንሕና ንፈልጦ ነገራት ድማ እንዳዕለልና ኢና ንኸይድ። ስለዚ እዛ ዜማ እዚኣ ህያብ ነቦይ እያ ተደሪፋ ማለት እዩ። ራኪ፣ እዛ ዕላልክሲ ኣበይ ነይሩ ይኸውን ዝነበሮ ኣሃዱ ገለ ኣፍልጦ ኣለኪ ዶ? ካብ ዕላል ዝወሰድክዮ? ኣሃድኡ ሓኪም ቦጦሎኒ ኮይኑ መጀመርታ ኣብ ብርጌድ 23፣ ቀጺሉ ድማ ኣብ ሕክምና ብርጌድ ከኣ ስጋዕታ ዕለተ መስዋእቱ ኣብ ሕክምና ብርጌድ እዩ ነይሩ። ብርጌድ 23 እዩ ግን ካብ ዝኣቱ። ኦኬ። ብርጌድ 23 እዩ ነይሩ። ሕጂ ኣብታ ደርፍስ እንታይ ትወስደካ እታ ደርፊ? ደድሕሪኣ ትኸይድ ሞ ኢልካ ገዛ ገዛ ትኣቱ። ሽዑ እቲ ናይ ምንጋር ስውኣት ዝነበረሉ ከምዚ 93 ትርግትኻ ልብኻ ዘየዕርፈሉ ዝነበረ ግዜ እዩ። ኣብ ነብሲ ወከፍ ገዛ ዝስማዕ ብደገ ሂምሂምታ ናይ ድምፂ እዩ ነይሩ። ማለት ኩሉ ስዉእ ዘሎ ዘይብሉ የለን እንድዩ፣ ግን ነብሲ ወከፍ ገዛ ከምዚ ምስ ተነግሩ ሽዑ ብረድዮ ተፀዊዑ እዩ። ነብሲ ወከፍ ሰብ ብኣልፋቤት እንዳተፀውዐ እዩ። ክንደይ መዓልቲ ወሲዱ ይዝክሮኒ ሕጂ ብረድዮ ይንገር ነይሩ። ቅድሚ ኣብ ገዝኦም ናይ ሓርበኛ ምስክር ምንጋሮም ብረድዮ ብስማት ተፀዊዑ እዩ መጀመርያ ኣብ እዋን 20 ሰነ። ድሓር በዚሑ ይሓልፈካ ንበል ብሽመይ ክዝፅውዕ ሃብቶም ምስ በልካስ ሃብቶም ተስፋልደት ዝዳጋገም ሽምን ሽም ኣቦን ነዊሕ ይኸይድ። መሕበር ዓዲ ገለ ብጣዕሚ። ወረቐት እናንበብካ ኢኻ ክትፈልጦ ትኽእል። ተፀዊዑ ወደይ ትብል። ብድሕሪኻን ብቕድሜኻን ብድሕሪ ጓልካን ቅድሚ ጓልካን ልክዕ ተመሳሳሊ ስም ነዊሕ ይኸይድ። እቲ መሕበር ዓዲ፣ እዎ። እወ፣ ዓዲ ንጹር ሓበሬታ። ኣይነግርን እዩ። መበቆል ዓዲ ይነግር እዩ። ኣይነግርን እዩ። ሽም ኣደ ገለ ይነግርን እዩ። ሽም ስዉእ ኣቦን ኣባሓጎን እዩ ዝነግር። ሕጂ ኩሉ ሰብ ዳርጋ ኣብ እዝኑ እዩ ሒዙ ቀንዩ። ንመዓልታት፣ እዎ። ቀንዩ ከምኡ ኢሉ። ጋዜጠኛኻስ በብእብረ እዮም ዘንብቡ ነይሮም ሽዑ። እዎ፣ ብጣዕሚ። ይውዕል ይሓድር፣ ኣብቲ ዝዕፀወሉ ግዜ ጠጠው ምስ በለ ይቕፅል መሊሱ። ሕጂ ደሓር ምስ ተነግረ ኣብ ነብሲ ወከፍ ገዛ ስዉእ ዘለዎ ምስ ተነግረ ኩሉ ሰብ ናብ ዝኸዶ ጠፊእዎ። ምኽንያቱ ኩሉ ስድራ ቤት ዋጋ ከፊልዎ። ሽዑ ግዜ ኣብ ገሊኡ ኡይ፣ ኣብ ገሊኡ እልል፣ ከምዚ ተኣሽሙ ኮይኑ። ተሓዋወሰ ስምዒት። ስንብድ ኢኻ። ተሰዊኡ ምስ በለካ፣ እቲ ዝኽእሎ ይኽእሎ እንድዩ፣ ገለ ተጸቢዎ ጸንሕ። ከምዚ ብጣዕሚ፣ ብጣዕሚ እወ፣ ተስፋታት ገለ ሒዙ ጸንሕ። ኣይተርፈንን እዩ ስለ ዝበለ ተሰዊኡ ክብሉን እዮም። ምክንያቱ ትሕሱ ንሕሱ ነርና፣ ኣነ ክንደይ ሕሱ ነይረ ሽዑ። ብመሐሰዊ ነይራ ሃና ሕዳይ ትበሃል ሕክምና፣ ሕዳይ ዝህሉ ኣይትበፅሕ እንዲኻ ኣብ ሕዳይ ትብለኒ ነይራ። እሞ ሕጂ ርሑቕ እንድዩ ኣይበፃሕኹን፣ ብኡ እኮ እየ ድሓልፍ ከዓ። ርሑቕ ስለ ዝኾነስ ኣይበፃሕኹን፣ ሰብ ልኢኸ ኣለኹ እናበልና እቲ ሓሶት ተወዲኡ። ዝተረፈ ዘየለ ከሎ እቲ ምንጋር በፂሑ መወዳእታ ዝኾነ ሰብ ኦሮማይ በፂሕኒ እቲ መስዋእቲ ኢሉ ስለ ዝተረድኦ ሽዑ ተጠሊኦም ኣሰይ ይብሉ። ዓወት ንሓፋሽ። ፈጠቕ ኢሎም ዝወድቁ በብዓይነቱ እዩ እቲ ስምዒታቱ። ስምዒታት። ከቢድ እዩ። ሕጂ ኮረር ኣቢሎም ምስ ነብዑ፣ እወ፣ ኣበይ ድዮም ከይዶም? እኽሊ ክዓጽዱ መዓስ ሰዲድናዮም? ክዓጽዱ ወይ ክዕጸዱ እንድዮም ይብል ነይሩ ሓደ ሓወቦይ። ሕጂ ኣርባዕተ ተሰዊኦም እሞ ናበይ ድና ሰዲድናዮም? ወይ ክዓጽዱ ወይ ክዕጸዱ እንድዮም። እዚ ደኣ እሞ ንመን ክንህቦ ደሊና? ወይ ጽንዓት። ሕጂ ብፍላይ እታ ቅንያት እቲኣ ክትሪኦ ከለኻ ንነፍሲ ወከፍ፣ ሽዑ ኣነ ጠቕሊለ ነፍዓበት ከይደ ከይርኢ ከይሰምዕ። ነፍዓበት እዩ ነይሩ ቦታይ፣ በቃ ከይደ። ሕጂ እዛ ደርፊ እንታይ ትገብረካ? ስድራኻ ርእየዮም። ኣብ ገለ ስድራ ቤታትሲ በጺሐ፣ ከምዚ ስኢላ መጀሃር ደኣ ከይትኾነና ኣይበጻሕኹን። እንተኾነ ግን ደሓን ንገለ መዓልኩም ኢለ እንድየ፣ ኣቦይ ሕድራይ እዚ ንመዝሙር ኣቦኡስ ደንጒና መስለኒ፣ ኣይበጻሕናዮን፣ ደንጒና እዮም። ዋእ፣ ደቀይ ደኣ ኣብ ሰማይ ኮይኖም ድዮም ዝጋደሉ ነይሮም? ካብ ደቀይ ዝመጽእ ሓደ ሰብ ክስእን ይብል ነይሩ። እዛ ዘረባ ሕጂ ካብተን ተሕምም ዘረባ እያ። ዋው፣ ብጣዕሚ፣ ብጣዕሚ። እንታይ ከኣ ኢለዮ፣ ከምዚ ኣሰንብር ኣቢላቶ እታ ዘረባይ። ካበይ መጺኻ ዝወደይ? ኣይፈለጥኩኻን ገለ ኢሉኒ ኣቦይ ሕድራይ፣ ኣደይ ትብለጽ ኣዲኡ ከኣኒ፣ ዋእ፣ ወቓሕ እባ ትብለኒ ገጽካስ። ገለ ንመዝሙር ዶ መስል ኢለያ ከኣ ኣነ። ህእ ኢላ ሕጂ ቆልዓ ሰበይቲ ከምዚ ሓውሲ ተዓቢሳ። መቸም ስውኡን ዕላሉን፣ ስውኡን ዛንትኡን ኩሉ ነገር ስኢልካ ሕምጅግጅግ ኣቢልካ ኢኻ ትሓልፍ እምበር፣ ሓደ ስሙር ዝኾነ ዕላል ከም ክተዕልል እውን ክብድ ይብለካ። ብዝኾነ እዛ ደርፊ እንድያ ኣምፂኣትና፣ እዛ ናይ ፅገ ናብቲ ገዛውቲ ተእትወካ። ንስድራኻስ ረኺበዮም፣ ሓቒፈዮ፣ ስዒመዮ እመስል ንዓኻ። ኣብ ነፍሲ ወከፍ ገዛ ኣብቲ እዋን ምኹሕኳሕ ዝነበረ ትኣቱ፣ ስኢላ ሓሒዛትካ ትኣቱ። ከምኡ ደድሕሪ ፅገ ክኸይድ ጸኒሐ ኣብዚ ደርፊ። Thank you ፅገ። Thank you ከዓ ጽቡቓት ደቂ። የቐንየልና። የቐንየልና። እቲ ገዛውትና እዚ ወራር ወያነ ዝንገረሉ ዝነበረ ቁልዑት ኢና ነይርና ሽዑ። ዘሕንጉረና ገለ ዝነበረ ነይሩ፣ ማቴዎስ ተኽሉ ዝበሃል፣ ተኽሉ ግደ፣ ጎረቤትና እዮም። ሕጂ ኣብቲ ናይ ምምሕዳር ድዩ ገለ እዩ ድርንገር ነይሩ። ሕጂ ወዶም ተጸዊዑ ሽም ማቴዎስ ተኽሉ ግደ። እተን ሰበይቲ ተሲአን ኣደይ ጽገወይን ነብሰን ኣምሓረን ሕጂ ብህይወት የለዋን። ተዓጢቐን እየን እዚኢተን። ሕጂ ብቲ ዓይነይ ይረኣያኒ። ሓፍ ኢለን ንሃገሩ ንመሬቱ ሓደ ሰብ ከይንብዓሉ ኢለን ከይደን። ማዕረ ክንድዚ ጽንዓትን ርአ ውሽጥኻ። ዘይርስዖ ካብ ክስታይ ደይሕከኽ። ግን ከቢድ እዩ። ሓደ እዋንሲ ካሴት ነጻሪ ነርና ናይ ድምፂ ሓፋሽ። ካብ ካሴትሲ ናብ ዲጂታል ነስግሮ ነርና። ሕጂ ኣብኡ ናይ ምንጋር ስዋእቲ ክትብሎ ጸናሕካ። ኮፍ ኢለ ስቕ ኢለ ሰሚዐ እያ ማለት እየ። ሕልፍ ሕልፍ ኣቢልካ ገለ ኢኻ ነቲ ካልእ መደባት ትሰምዖ። ንዓ ግን እስከ እንታይ ክሰምዕ ኢለ ስቕ ኢለ ሰሚዐ እያ። ተነጊራ ቀዳማይ ውላዳ ዓወት ንሓፋሽ ኢላ። ካልኣይ ውላዳ ተነጊራ። ኣብ መበል ሓምሻይ ሃጢማ። ወዲቓ ንባዕላ ከቢድዋ። ሓምሻይ። ሓሙሽተ ስዋኣት ካብ ሓደ ገዛ። ክሳብ ሓምሻይ። ሕጂ ብድምፂ እንዲኻ ትሰምዖ። በኺ ሽዑ በቃ ከምዚ ልክዕ ኣብታ ቦታ ኣብታ ኣዳራሽ ከም ዝነበርኩ ከምኣ ገይረ ነብሰይ ቆፂረ። እንድዒ በቃ ከመይ ማለት እዩ? ሓሙሽተ ካብ ብርክኻ ዝወፁ፣ ካብ ማህፀንካ ዝወፁ ውላድካ። እቲ ፅንዓት ናይ ኤርትራዊት ኣደ ኣቦ የገርመካ እንድዒ። በዛ ኣነ በዛ ነብሰይ ክሓስባ ከለኹስ ኣዝዩ ከቢድ ነገራት፣ ኣዝዩ። ንሱ እንድዩ እቲ ሕድሪ፣ ንኣብነት ከምዚ ቀሊል ቃል ከይከውን ዝለመድናዮ ሕድሪ ተልካስ፣ ቀሊል ቃል ከይከውን ሕድሪ፣ እቲ መልእኽቲ እዩ ሰርሲሩ ክኣትወና ዘለዎ። ስዉእ እንድሕር ኢልናስ ኣብ ቅድሜና ሓደ ዝወደቐ ጎበዝ ኣሎ፣ ሓንቲ ዝወደቐት ጎበዝ ኣላ። ሕጂ ሕድሪ ንዓኺ ሓደ ሰብ ሞይተልኪ ኣሎ፣ ንዓኻ ሓደ ሰብ ወዲቕልካ ኣሎ፣ ንዓኹም ሓደ ሰባት ከይዶምልኩም ኣሎ። ብጣዕሚ። ኣጋጣሚ ኮይና ኣነ እዚኣስ ከምቲ ክደግማ ዘለኒ ዘረባ እንድያ። ከምዚ ስእልካ ሓደ ሓደ ግዜ ጨርቃን ይመጽእ እሞ፣ በዛ መዓልቲ እዚኣ በዞም ሰባት እዚኦም ጨርቃን ከይመጽእ። ብፍጹም ተኣምር። ኣእምሮ ዘለዎ ሰብ፣ ትኽክል ሓንጎሉ ዝሓስብ ሰብ፣ ዋላ ዘስሕቕ ነገር ረኺበ ኢሉስ ስኢልካ ኣልዕል ኣቢልካ ዝግማጠል ነገር ኣይኮነን። እኳ ደኣ ኣብዛ መዓልቲ ብልዑል ክብሪ ዝዝከር። ቀስ ኢልካ ሰጉም፣ ቀስ ኢልካ ርገጽ፣ ዓው ዓው እውን ኣይትበል፣ ቀስ በል። ነፍሲ ወከፍ ስጉምቲ ዓጽሚ ኣለዎ፣ ስጋ ኣለዎ፣ ደም ኣለዎ። ሕጂ ቀሊል ነገር ኣይኮነን። ባህ ኢልካ ተኹድደሉ፣ ደኺምካ ትወጻሉ ጓይላ ኣይኮነን። ጓይላ ስውኣት ወይ ጾር ስውኣት። ብዘይ ቀልዓለም ረዚን ከቢድ ናይ ብሓቂ ፍሉይ ኩሉ ነገራት። ትኸይድ እሞ፣ ሸቃጣይ ኮንካ ሸቐጥካ ተሰላስል፣ ነጋዳይ፣ ነጠቓይ፣ ካልእ በብስርሑ ትጎይ እሞ፣ ግን ከምዚ ሳዕስዕ እሞ ሳዕስዕ ሓዳርካ ኣይትረስዕ። ኣብ የማንካ ጸጋምካ ነዛ ብርሃን ክትርኢ ብርሃን ዝሰኣነ ንዓኻ ዝሞተ፣ ንዓኻ ዝተሰውአ ሰብ ኣሎ። ነዛ ብርሃን ንስኻ ክትሪኣ መታን የዒንቱ ግስም ዘበለ ስዉእ ኣለካ። እስኻ ኣብዚ ርእሲ መሬት መታን ክትህሉ ንትሕቲ መሬት ሽምም ዝበለ ሰብ ኣለካ። ስለዚ ትእወድ ኢኻ፣ ትእወዲ ኢኺ። ጾር ስዉእ ማለት ጾር ኣደ ኣይኮነን፣ ጾር ኣቦ ኣይኮነን። ንገብረሎም ነገር እውን የለን እኮ። ዝደልይዎ ነገር ምህናጽ እንድሕር ኮይኑ፣ እዚ ቀሊል። ግዒትካ ምብላዕ እንዳኣሉ። ዝደልይዎ ነገር ምልማዕ እንተኾይኑ፣ ካሲስካ ምብላዕ እንዳኣሉ። ብጥጡሕ ምኻድ እኮ እዩ። ቀጠልያ ምርኣይ እኮ እዩ። እዚ ይሓፍስ፣ እዚ ይቐጥን ምባል እዩ እኮ። ኣርጒድካ ምብላዕ እዩ። ንዕኦም ዘሐጉስ ንስኻ ትጸግቦ። ንዕኦም ዘሐጉስ ንስኻ ትኸዶ። ኣብ ልስሉስ ክትድቅስ ንዕኦም ኣሐጉሶም። ሕጂ ዋጋ ስዉእ ናብቲ ዘለዎ ምኻድ ኣይኮነን። እወ፣ እታ መሬት እሱ ትእውድ እንተኾይና ናብኡ ምኻድ ሓላፍነትና እዩ። ግን እሶም ዝመድመድዎ ጎልጎል ንስኻ ክትከዶ ኣለካ። ክትከዶ መታን ግን ጥራሕ ናብ መቓብሮም ዘይኮነ፣ ኣብ ልምዓቶም፣ ኣብ ህንጸቶም፣ ኣብ ምዝካሮም፣ ኣብ ኣቦኦም፣ ኣብ ኣዲኦም። ምስ ወዲ ስዉእ እንተኽኢለ ኣነ ክብሪ እዩ ክስምዓኒ ዘለዎ። ክትኮርዕ። ኣብ ሓድነትና እዩ ዝምርኮስ። እወ። ሕጂ ንገሌና ዝብጽሓና፣ ንገሌና ኸኣ ከምዚ ኢልካ ርካሽ ነገር ዝስምዓና ኣይኮነን። ንነፍሲ ወከፍ ሰብ፣ ኣእምሮ ዘለዎ ሰብ ውሽጡ ዝንቕንቕ ስለ ዝኾነ፣ ኣብ መዓልቲ ስውኣት ርዝነት ስለ ዘለዎ፣ እዞም ረዘንቲ ሰባት ንዓኻ ክትርኢ የዒንቶም ዘጥፍኡልካ፣ ንዓኻ ክትርኢ ትሕቲ መሬት ዝኣተውልካ፣ ቀስ ኢልካ ኺድ። ዕዳኻ ቀሊል ዕዳ እዩ። ዕዳኻ ስራሕ እዩ። ኣፍራዛን ባዴላን እዩ። እሶም እኮ ብኣፍራዛን ባዴላን ተዃዒቶም ዝኣተውስ፣ ንስኻ ኣፍራዛን ባዴላን ሒዝካ ከተልምዕ ክትሃንጽ ናይ ኮይኑ። ቀሊል፣ ናይ ብሓቂ። ብኾፍና ኣቋሪጽና ንፍሕፍሕ ኣለና ኣይኮነን ምስሊኦም። ስለዚ ስዉእ ማለት ገዳም እዩ። ገዳም ናይ ኤርትራ። ስውእቲ ማለት ገዳም እያ። ገዳም ናይዚ ሃገር። ንነፍሲ ወከፍ ዝብጽሖ ገዳም ስለ ዝኾነ፣ ኩላትና ናብኡ ንስገድ። እቲ ሃይማኖታዊ ነገር ድምልከተና ንግበር። እዚ ግን ንእስላማይ ይኹን ንክርስታናይ፣ ንነዊሕ ሓጺር፣ ንጓል ንወዲ ብዘየፈላላይ፣ ሪሙ ዘየጥፍአ ኣብዚ ገዳም እዚ ጥራሕ ይስገድ። የቐንየልና ቃይታ። ንእሽተይ ክውስኸላ ኣብዚኣ ሲ። የቐንየልና ቀያሕታይ። ክውስኽ ከብለላ፣ እቲ ሓላፍነት ከምዚ ክብሎ ዝጸንሐስ ቀስ ኢልካ ርገጽ፣ ቀስ ኢልካ ተዛረብ፣ ትገብሮ ነገራት እቲ ኩሉ ወኻዕኻዕ ካልእ ማልእ ዘይብሉ ርዝን ኢልካ ክትውዕል ከም ደለካ ንገረካ ካብ ብንኣሽቱና ከለና። ኣብ ገለ ገለ ኣብዚ ናትና ዕድመ ከምዚ ዘይምርዳእ ክኸውን ይኽእል ወይ ምናልባት እቶም ስድርኦም እውን ጽቡቕ ገይሮም ዘየመሓላለፉሎም ወይ ዘየስረጹሎም ክኾኑ ይኽእሉ። ቁሩብ ሓላፍነት ምጉዳል ይረአ። ብመዓልቲ ሰማእታት ከምዚ ተገዲድካ ዝግበር ነገራት ክህሉ የብሉን። ፈቲኻ ደስ ኢልካ። ግቡእካ። ግቡእካ ስለ ዝኾነ፣ ከምዚ ክብሎ ዝጸንሐ፣ ንዓኻ ክብልስ ብርሃኑ ኣጸልሚቱስ፣ ሓመድ ተነጺፉ እምኒ ተተርኢሱ ዝነብር ስዉእ ከም ዘለካስ ምስትብሃል ምፍላጥ። ዝጠፍአ ዝርሳዕ ነገር ደይኮነ፣ ካብ ወለዶ ናብ ወለዶ ዝዘኻኸር፣ ዝሕደስ ሓደ ዓቢ ነገር ምዃኑ ክንርዳእ። ከምዚ ኣብ ገዛውትና ሕጂ ንኣብነት ኣብ መዓስከር ደንደን ፍልይ ዝበለ ዓይነት ኣበዓዕላ ኣለና። ከምዚ ብኻልኦት እውን ከም ኣብነት ክተሓዝ ዘለዎን ክሰዓብ ዘለዎን ይብል። ኩሉ እቲ ህፃን፣ እቲ መንእሰይ፣ እቲ ዓቢ ብሓባር መሓላ ኣቱ። ኣብታ መዓልቲ እቲኣ ሽምዑ ሒዙ፣ ኩሉ ዘለዎ ሒዙ ይወፅእ። እቲ ሽምዓ ሰልፊ ንስለ ተግባር ደይኮነ፣ ንስለ መሓላኻ ንምሕዳስ፣ መብጽዓኻ ትሕድሰሉ። መብጽዓኻ ምሕዳስ። ኣብ ገዛውትና፣ ኣብታ ቀንዲ ገዛውትና እንታይ ኣሎ? ጽቡቕ ነገር ማለት እዩ። ኣብ ክልተ ገዛውቲ ስዉኣት ኣለዉና። ኣብ ገዛናን ገዛ እንዳ ሃብቶም ገረመድሂን ዝበሃሉ። ንሕና ኣይሓሰብናዮን ኣብቲ መጀመርታ ሽምዓ ሒዘን መፂአን እተን ገዛ። ንሕና ከዓ ሽምዓ ሒዝና ከድና። በዚኣ ዝተጀመረት ኩሉ ሰብ ሽምዓ ሒዙስ ናብቲ ስድራ ቤት ስዉእ ደለዎ ይባፃፃሕ። በተን ክልተ ገዛ ዝተጀመረ ገዛውቲ ሙሉእ ከም ባህሊ ኮይኑ። ከም ባህሊ። ንፈልጦ ጥራሕ ዘይኮነ ዘይንፈልጦ። ስእሊ ሓርበኛ ስዉእ መብራህቲ ከይተወልዓ፣ ሽምዓ ከይተወልዓ ከይትውዕል ሓደራ ክብል ገገለ እዋን ተዓፂፉ ኣብ ሳንዱቕ ዝቕመጥ ኣይሰኣንን እዩ። ብሓቂ እብለኩም ኣለኹ፣ ዘጋጠመኒ ስለ ዝኾነ። መዓልቶም እዩ ክዝከሩ ኣለዎም። እቲ ንዓና ዝሃቡና ብርሃን ከዓ ክበርሃሎም ኣለዎ። እታ ዝሓፀረት፣ እታ ዝነኣሰት ክንገብራ ንኽእል ንዕኦም እያ ንሳ። ዝቐለለት፣ ከምዚ ቀያሕታይ ክብሎ ዝፀንሐ፣ ትኽክል። ስለዚስ ከም ሓላፍነት ተገዲድና ደይኮንና ከዓ ፈቲና። ግቡእና እዩ። ግቡእና ስለ ዝኾነ ንገብሮ ነገር ክኸውን ክምሕፀን ማለት እዩ ኣብ መንጎ። ጽቡቕ፣ ጽቡቕ ፍሬ ሓፍተይ፣ የቐንየልና። ቅያተ ጅግና ንገሪ ታሪኽ ዘርዝሪ። ራካ ሓፍተይስ ናይ መንፈስ ኣቦ ኣለኒ ትብለና ጸኒሓ። ኣነ ኸኣ ምስ ናተይ ብዙሕ ናብቲ ዝርዝር ከይኣተናሲ፣ ባሊጋይ ንዓይ፣ ኣነ ሕሳስ ልደ ናይ ገዛ እንዴ፣ ክልተ ቀዳማይ ዙርያ ኣሕዋተይ ኣለዉ፣ መማህርቶም ቴክኒካል ስኩል ዝነበረ እዩ። ተግባር ማለት እዩ። ቀዳማይ ዙርያ እዮም ክልቲኦም ዓበይቲ። ምስኦም እዩ። ማለት ኣነ ንእሽተይ ስለ ዝነበርኩ ኣይዝክሮን እየ፣ ከምዚ ኢለስ ክገልጾ ኣይክእልን እየ ምስሉ። ግን ከም ኩሉ ኤርትራዊ ንወራር ወያነ ምስ ወፈረ ኣይተመለሰን። ተሰዊኡ ማለት እዩ ብጅግንነት። ወልደ ይበሃል። ጂኦሜትራ እዩ ኸዓ። ተግባር እሱ ብጂኦሜትራ ተመሪቑ ጻዕራም ንፉዕ ብዙሕ ከም ኩሉ ኤርትራዊ ብዙሕ ራእይ ዝነበሮ ማለት እዩ። ሕጂ ኩሉ ግዜ ከምዚ ነይሩ፣ ዮናስ ሓወይ ኩሉ ግዜ እንታይ ንገብር፣ 20 ስነ ክትከውን ከላስ ግድን ኢና ንኸይድ። ጻዕዳ ጽርግያ ቢንቶ እዩ ገዛ። ኣብ ገለ ገለ ኣለዋ ዝሓለፋኒ ብስልጠና ወይ ብገለ ወፂኦ ከለኹ ክንምህር እምበር ኩሉ ግዜ ንግሆ ናብኣ ኢና ንበጽሕ። ሕጂ እታ መብጽዓ ምሕዳስ እያ። ንእሽተይ ከለኹ ጂኦሜትራ እዩ ነይሩ ኣቦኻ፣ ጂኦሜትራ እዩ ነይሩ ኣቦኻ፣ ጂኦሜትራ እዩ ነይሩ ኣቦኻ ይብሉኒ ስለ ዝነበሩ፣ ኣነ ኸዓ እታ ናቱ ክቕፅል ኣለኒ ኢለ ካብታ ሻዓይ ክፍሊ በቃ ጆሜትራ ክኸውን ኣለኒ ኢለ እየ ዝሓስብ ነይረ። ኣምላኽ ፈቒድዋ ኸዓ ብንድፊ ተመሪቐስ ጆሜትራ ኮይነ። ሕጂ እታ ምውርራስ ዝበልካያ እሳ እንድያ፣ ንስኻ ኸዓ ነቲ ካልእ እንዳወራረስካ ትኸይድ። ሕጂ ኣሎ ማለት እዩ ኢለ ይሓስብ ኣነ፣ ከም ኩሉ ኤርትራዊ ማለት እዩ። ኣሎ። ምትካእ እዩ ብዘይ ቀልዓለም። ክብርን ሞጎስን ንጀጋኑ ሰማእታትና። ክፍተን እየ መፅየ ክፈልጥ ውፅኢተይ፣ ከመይ ረኺብኩምኒ ከመይ ኣሎ ስጉተይ? ክፍተን እየ መፅየ ክፈልጥ ውፅኢተይ፣ ከመይ ረኺብኩምኒ ከመይ ኣሎ ትፅቢተይ? ኣፅኒዐ ደለኹ ሒዘ ቀለቤተይ፣ ኣዚጠ ደለኹ ሒዘ ቀለቤተይ። የዕፅምትኹም ዘኻብኩም ንኽውቓ ሓፃውን፣ ንኽመኩም እንዳተጠብሰ ብረመፅን ሓውን፣ ሃንቀውታ ዝህዝብኹም ንኽኸውን ክውን፣ ሃብሮማት ውሉዳ ኣብ ሎምን ትማልን፣ ሓመድ ምስ ተነፅፈ ኩሉ መዓስ ሞይቱ፣ ኣለና ኣብ ምንባር ኣለና ብሓባር፣ ሓመድ ተነፂፍኩም ከም ሮማ ድሰቲ፣ ወትሩ ለማልሞ ወትሩ ለማልሞ ኢኹም መኳንንቲ። ንኡሰይ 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 ለንቀይ ለንቀይ ኣዲኻ ዶ ሓቀይ? ኣንታ ጅግና በዓል ጋምባለ ገለ በለኒ ገለ መንገደይ ከኢለ። ይጎይን ኣለኹ እንተ ነቲ ምጉያይ፣ ጉዕዘይ ይቕጽሎ ናብ መሓኹ ጻህያይ። ኣብ ናትካስ ገናየ ኣይበጻሕኹን ኣያይ። ንኡሰይ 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 ለንቀይ ለንቀይ ኣዲኻ ዶ ሓቀይ? ኣንታ ጅግና በዓል ጋምባለ ገለ በለኒ ገለ መንገደይ ከልኢለ። ክፍተን እየ መፅየ ክፈልጥ ውፅኢተይ፣ ከመይ ረኺብኩምኒ ከመይ ኣሎ ትጉምተይ? ኣፅኒዐ ደለኹ ሒዘ ቀለቤተይ፣ ኣፅኒዐ ደለኹ ሒዘ ቀለቤተይ። ንኡሰይ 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 ለንቀይ ለንቀይ ኣዲኻ ዶ ሓቀይ? ኣንታ ጅግና በዓል ጋምባለ ገለ በለኒ ገለ መንገደይ ከይእለ፣ ገለ በለኒ ገለ መንገደይ ከይእለ። የቐንየልና። የቐንየልና ናይ ብሓቂ ካሕሳይ። እዛ ስራሕ ናይ መን ምዃና ብቐጥታ ናብታ ስራሕ ስለ ዝኣተና እንዴ፣ ገጣማይ ዘያማይ ናይዛ ስራሕ ክብሪ ስለ ዝኾነ። ገጣሚያ መምህር ሳምሶም ተኸስተ ትበሃል። እዋ። ዜማ ከዓ ባዕለይ ገይረ። ኣብዛ ረዛን ህሞት ናይ 60 ካልኢት ኩሉ ጸጥ ምስ በለ ብሓንቲ ስምዒት ንራኸብ ብኣካል ብመንፈስ ሕልና ምስ ኩሎም ጀጋኑ ሰማእታት ኤሪትራ። ብዋሕዚ ናይ ደሞም መሬት ዘለምለሙ ኣዕጹምቶም ከስኪሶም ዶባትና ዘቆሙ ወትሩ ንዘክሮም ጉልባብና ቀሊዕና ንዝክረ ሰማእቲ ንሕድስ ኪዳና። መሰረት ታሪኽና ደልደል ወለዶና ቀለቤት መንነት ዋሕስ ክብርታትና። ሰማእታት ካብ ኮኑ ምስጢር ህላወና ወትሩ ንዘክሮም ኣብ ዘለና ሊና። ሰማእታት ካብ ኮኑ ምስጢር ህላወና ወትሩ ንዘክሮም ኣብ ዘለና ሊና። ከም ገለ ኮይነ፣ ሶሪ። ደብዳበ ስዉእ። ብማይ ኣቃጢነ በቲ ብሱር ገረብ ዝሓልፍ፣ ብዝነቐጸ ደም ክጥቀም መልእኽተይ ከሕልፍ። ኢድ ግን ኣይተረኽበን ጸጊሙኒ ምጽሓፍ፣ ኣዕጽምተይ ደርቂመየ ጽሒፈዮ እዚ ጽሑፍ። ዝኸበርኩም ስድራይ፣ ድምጽኹም ይበጽሓኒ'ዩ ከክትምሕሉ ብስመይ። ናፍቖት ኣብ ኩልና'ዩ፣ ናተይ እኳ ደኣ ይገድድ። ምጽእ ኢልካ ኣይዕገስ፣ ኪድ ኢልካ ኣይንገድ። ኣቲ ኣደይ ወለላ፣ እታ ቤተክርስትያንናስ እንታይ እዋና ደኣላ ርስዕ ኣቢላትኒ፣ ጠፊእዋ ሽመይ እውን። ኣታ ኣቦይ ጸዋሪ፣ እቲ ዓርክኻሲ ኣይሰሙን ኣይወርሒ ረሲዑኒ እምበሪ። ኣብቲ ቤትካ ቡን እናፍልሐት ሰበይትኻ፣ ኣብ ሳሎን ማሙቕካ ሓቒፍካ ውሉድካ፣ ሳላ መን ድዩ ልካ፣ ብትንፋስ መን ድዩታ፣ በለለይ ሓደራ። ጠፊኡኒ ኣይኮነን ንዓይ ይጥዓመኒ፣ ክጥዕመካ እየ ደልየ ህላወኻ ዓብዩኒ። ንስኻ እንተለኻ ኣነ ኣለኹ ኢለ፣ ንስኻ እንተፈሪኻ ኣነ ፈርየ ኢለ ህይወተይ ከፊለ። ንብዓትካ ኣትረፈኒ ብግብሪ ርእየኒ እንተኽቢርካኒ። ዘለኣለማዊ ዝኽሪ ንሰማእታትና። ገጣማይ ድሪመር ጂ። ከምዚ ክትከታተሉና ዝወዓልኩም ኮታ ብሓፈሻ ፍቱዋትን ክቡራትን ተኸታተልቲ ነዚ ረዚን በዓል ብኸፊል ምስዞም ስነ ጥበባውያን ኣሕዋት ኮይንና ከም ኩሉ ስነ ጥበባዊ ናይዚ ሃገር ብዝተፈላለየ ማዕከን ኣብ ምዝርጋሕን ኣብ ምፍናውን ዝርከብ ንሕና እውን ህድሞና ነባሪት ኮታ ብሓፈሻ ነዚ መደብ እዚ ብዓቕምና ንምምዕራግ ምሳኹም ሓቢርና ውዒልና ኣለና። ስለ ምክታልኩም ኣዚና እናመስገና፣ እዚ ናይ ሎሚ ዝወዓልናዮ ውዕሎ ብዘይቀልዓለም ነዞም ስነ ጥበባውያን ኣሕዋት ካብ ብዙሕ ስራሕ ኢና ኣብኪርናዮም። ደጊመ ኣዝየ የመስግን ብስም ተኸታተልቲ። የቐንየልና፣ ክብረት ሃበልና። ንኩሎም ቀረጽቲ ካሜራማን ኣሕዋት ኣብዚ ምሳይ ዘለዉ ድማ ኣዝየ የመስግኖም። መደብና ናብ ምዝዛምና ኢና። ናይ መወዳእታ ቀያሕታይ ሓወይ ዘለካ ንእሽተይ ሓንቲ ዝረሳዕኳ ነጥቢ ኣላ ኢልካኒ ነይርካ። ንዓኣ ድሕሪ ምጥቃስ ለበዋኻ ኣመሓላሊፍካ ብናትካ ደርፊ ጌርና ኢና መደብ ክንዓጽዋ። ስለዚ የቐንየልና ስለ ኩሉ ነገር። ኦኬ፣ ታንክ ዩ ኣረ። እዚኣ ክብላ ደልየ ዘለኹ ሲ ሓንቲ ስውእቲ ጓል ኣንስተይቲ ብሩር ተስፋዝጊ። ጓል ኣንስተይቲ እንተበልኩዋ ጾታኣ ኮይኑ እምበር ልዕሊ ጓል ኣንስተይቲ እያ፣ ልዕሊ ወዲ ተባዕታይ እያ። ሕጂ እቲ ከዕልለላ ደልየ ዘለኹ ብሩር ተስፋዝጊ እያ ትበሃል። ከዕልለላ ደልየ ዘለኹ ሩሕ ዝበሃል የብላን ብሩር። ከምዚ ነብሳስ በቃ ማይት ብመውጋእቲ፣ ብዝሒ መውጋእቲ። ፓስታ እያ ኮይና እታ ነብሳ። ብዝሒ መውጋእትታት፣ ኦ። ኩሉ ዝተጫናድዐ ዓይና ገለ፣ እዚ እዳዋ ገለ መለ። ዋላ እዚ ጎረሮኣ እዚ ናይ ምብላዕ ተኽእላ እዚ ሻሎ ኖርማል ሰብ ደረቕ መፂኡ ብልዕ ብልዕ ኣቢሉ ኸይድ ከምኡ ክትበልዕ ኣይትኽእልን እያ ብሩር ተስፋዝጊ። ነቲ እስኻ ዝፈትፈትካዮ ቦጅቦጅ ማይ ጌራ ተቕጥኖ። ኣብ ቴርኖ ገለ መለ ጌራ ከምዚ ናብ ጥሕኒ ገለ ዝኸደ ወይ ላፋ ንበሎ ከምኡ ዓይነት ትገብሮ እሞኒ ማንካ ጌራ ከምዚ ፊት ፊት እናበለት ትበልዕ። ነዚ ኣመጋግባ እዚ ከምዚ ዕንኩር ዝበለ ነገር ምሽ ኣሎ። ኣዎ። ናይቲ ዝተፈትፈተ ወዲ ዓከር ገለ እንተ ደኣ ተሸሪጉ ኣብዚ ኣኸለ ኣብ ሞት በጺሓ ትምለስ። በቃ ኩሉ ሰብ እዩ ዝእከብ በዚ ገለ ዋላ ክትሃርማ ከማን ከምዚ ምሽ ኣሎ። ተተሰርኒካ፣ ኦ። መህረሚ ቦታ እውን የብላ። ጽቡቕ። ግምጥል ዝብላ እዘን ኣዒንታ ድሕሪ ገለ ኣበይ ጸኒሓታ ትንፋሳ ትኽ ትብል። ከምዚ ኢላ እናነበረት ኮላ ብሩር ተስፋዝጊ ጉንዲ ኣብ ስእሊ ርኢኹሞ እኳ ኣይብለኩምን እየ፣ እዚ ብስእሊ ዘሎስ እቲ ዝፈኾሰ እዩ። ክንዲ ክትሓቕፎ ዘይትኽእል ኣጉናድ ካብ ባርካ ተጻዒኑ መጽእ ንደንደን፣ ናብ ጫፍ ዝባን ደንደን ብጉልበት ሰብ እዩ ዝድይብ። መስርሕ ድፋዕ፣ ኦ። ሕጂ ንሓንቲ ጉንዲ ክትድይብ ከም ዝጻጸ ንሓንቲ ስርናይ ዝዓግዋ ከምኡ ከማን ኣይትኽእላን ኢኻ። ምኽንያቱ ኣብ ጸቢብ ቦታ ዘይምቹእ። ትወርድ ገለ ብቕድሚት ሓልፉ ገለ ስከሙ ክንደይ ሕቖ እዩ ተሰይሩ። ሕጂ ብሩር ተስፋዝጊ ተሰኪማ ክትሪኣ ከለኻስ ሓሲኻ ኢኻ ክትብለኒ። ምኽንያቱ ሩሕ ትበሃል የብላን። እቲ ኣካላታ ነዚ ጉንዲ እዚ ክስከም ኣይኮነን፣ ሽሙ ክጽውዖ እዩ ዘይክእል እቲ ነብሳ። እንታይ እዩ ግን እቲ ዝዓዪ እንተ ኢልካኒ፣ ጉልበት ኣይኮነን ዝዓዪ፣ ሞራል እዩ ዝዓዪ። ልክዕ። ሕጂ እዚኣስ ክዝክራ ስለ ዘለኒ እየ ንድሕሪት መሊሰኩም። ብሩር ተስፋዝጊ ሕልናኣ ሰማይ ዝበጽሐ ሩሕ ዘይብሉ ነብሳ እንተትመዝናስ ኣብ 30ታት 40 ኣብጽሓያ ደሓን። ዋላ 40 ሃባ እሞኒ ነዚ ጠገለ ዘይብሉ ኣእማን ክትስከም፣ ጠገለ ዘይብሉ ኣጉናድ ክትስከም፣ እንታይ እያ ብትኽ ከይትብል ኢኻ ትፈርሓ ንስኻ። ከምኡ ክትብለካ ከለኻ ከኣ ከምዚ ንኺድ ጥራሕ ኣጆኻ ገለ ሞራል እናሃበት እያ። ሓይሊ ዝመልኦ፣ ሞራል ዝመልኦ ገለ። ሕጂ ምስ ከምኡ ዓይነት ስንክልና ዘለዋ ካብ ትድፋዕ ክትእለ ኣለዋ ተባሂላ ናብ ኤምዳ ናብ ገለ ትሰሓብ እሞ ፍጹም ኣይምችኣን እዩ። ናይ ግድን ኣብታ ድፋዕ ክትሓድር ክትክእል ኣለዋ። ክንደይ ባእሲ እያ ትገብር። እዚ ትገብርዮ ዘለኺ ልዕሊ ሕጊ እዩ። ፈውዳ ትኸዲ ኣለኺ። ኖ፣ ኣነ ሕጋዊ ሰብ እየ። ክጋደል እየ ከምቲ ዝበልኩ፣ ምግዳል ኣብ ሓደ ቦታ መን ኢልኪ? ኣብዚ ሕጂ መዓት ውረድ ደይብ እዩ። ገለ ካብቲ ንእሽተይ ነገር ክዝክር ከኣ፣ መቸም ጥሜት፣ ብዝጅምራ እኳ ጠፊእኒ። እታ ጥሜት ማለትሲ ኣብ ሜዳስ ከምዚ ደይ ምንባባ እኳ ሓይሽ። ተቐሪባን ጠፊኣን እያ እታ መኣዲ። ሕጂ ብሩር ተስፋዝጊ ምሳኻ ኣይትበልዕን እያ ከምዚ ቀዲመ ዝበልኩኹም፣ ንዓኣ ዝኸውን ኣይኮነን። ሽዑ ደቀቕቲ ማናጁስ ገለ ስለ ዝነበርና ግን እንታይ ትገብር? ከምዚ ጥጥቖ ዕሙኽ ዘበለተን እየን ዝመስላ። ወዲ ዓከር ሕምሹኽሹኽ እዩ ዝብል እቲ ሓርጭ። ንዓና ማናጁስ ገለ ኢላ ኣብ ሓደ ኣንገር እትው ኣቢላ ጨው ትንስንሰለን ካብ ጉሰመን ትብለካ እሞ ማይ ትበካ። ቁሩብ ዘናብራካ ጠጠው ብላ። ጥሜት ከምዚ ቀድሚ ዝበልኩኹም በዚ ምስ ኣተወ በዚ በቃ ኔው እዩ በጺሑ። ዓይኑ ስኑ ፍጢጡ እዩ ዝርእየካ እቲ ጥሜት። ከምኡ ጥሜት ክመጽእ ይኽእል ድዩ? I don't know እንድዒ። ግን ከምኡ ኢልካ ከለኻ ትስከሞ ነዚ ዘማን። ከምኡ ኢልካ ከለኻ ሙሉእ ለይቲ ሞራል። ክትድፋዕ ክትነድቕ ገለ ትሓድር። ብጀካ ምጉዓዝ ኣብቲ ውሽጢ ቀዋሚ ድፋዕ ትወግሕ ትዓርብ ክትሰርሕ። እንተ ደቂስካስ፣ እታ ድቃስ ከምዚ ቀም ምስ ኣበልካ ዘተስኡኻ እዩ ዝመስለካ፣ ኣይትጠቕመካን እያ። ሕጂ ከምዚ ገይረ ከኣ ነቶም ማናጁስኩም ዝበልና ገለ ምሽ ኣለካ፣ ጆኺ፣ ወይ ሞራል። ገለ ትሓንን እምበር፣ ብሩር እዛ ዝብለኩም ዘለኹ ዓይነት ቅርጺ ዘለዋ ሰበይቲ ከምዚ ምስ ደፍአትካ ትሓንን እምበር። ናይ ብሓቂ። ስለዚ ኣብ ከባቢ ጾሮና ተሰዊኣ። መዓስ? ገምገም። 87 እዩ ዘሎ። 87 ገሪመ። ናጽነት ኣይኣተወትን። 87። ኤምዳ ተወዚዓ ነይራ። ፍጹም ከምዚ በቃ ርእሳ እያ ትሓምም። ኣብቲ ኤምዳ ጥብጠባ ገለመለ ምዃን ምብራር ዝተጸለለት ኮይኑ እዩ ዝስምዓ። ተባኢሳ ተገላጢማ ገለመታት ኣትያ ሓይልታት ኣብ ጾሮና ከባቢ ድሕሪ መስመር ማለት እዩ ተሰዊኣ። ሕጂ ካብተን ደቂ ኣንስትዮስ ከምዚ ንፍዕቲ። ሓየት። ብዙሓት ንፉዓት ዲኻ ክትጽውዕ ትኽእል። ምስቲ ስንክልና፣ ምስቲ ዘለዋ ቁመና ክትሪኣ ከለኻ፣ ምስቲ በቃ ከይበልዐት ትነብር ምባል ሓይሽ። ሞራል እዩ ወዲ ሰብ ዘስርሖ። ኩሉ ነገራ ከምዚ ዓይነት ሰብ ነይራ። መወዳእትኡ 87 ተሰዊኣ እብለካ። የቐንየልና፣ የቐንየልና፣ ቅያት። ጅግና ብሩር ተስፋዝጊ። ናይ ብሓቂ። ብሩር ከም ስማ ብሩር እያ። ብሩር ብሓቂ። መቸስ ዕሊልካ ኣይትውድኦን ኢኻ ኩሉ። ብሓፈሻ ኩሉ በብሓደ እንዳልዓልካ እንዳተንከፍካ መሊሱ እዩ ከም ስፍሓት ባሕሪ እንዳገፍሓካ ዝኸይድ። ጽቡቕና ዘይደልዩ ሕሱማት ወረርቲ፣ ሃገር ከይትምርሽ ምስ ኮኑ ዕንቅፍቲ፣ ከም ልባ ከይትጎዪ ምስ ኮኑ ሓንኮልቲ፣ ንዓይ ከይበለ መሓውር ሂብዋ እቲ ጅግና። እቲ ምንታይሲ ዘይንሳ መን ነይርዎ ካልእ? መሓውር እዩ ስዉእ ኢደ እግሪ ሃገር። ኣብ ሃገር እዩ ሰፈሩ ኣይኮነን ነፍስሄር። ሕሱማት ወረርቲ ብሓንካስ ስነ ቀመር፣ ሃገር ከይትርኢ ምስ ኮንዋ በሰር። ካብዚ ሓሊፎም ርሑቕ ከይትጥምት ከም ዓለማ፣ ርእየታ ክስወር ዓይና መንጢሎማ። ሃገር ዓይና ምስ ዓወረት ኩሉ ምስ ጸልመታ፣ ራእን ርእየትን ብኣባይ ምስ ተዘምታ። ክርኢ ከይበለ ዓይኑ ሂብዋ ስዉእ። እቲ ምንታይሲ ዘይንሳ መን ነይርዎ ካልእ? ዓይኑ እዩ ስዉእ። መርዓት ዓይኒ ሃገር ካብ ሰውነታ እዩ ሰፈሩ ኣይኮነን ነፍስሄር። መታን ክግብቱ ናቶም ክገብርዎ ጸጋታታ፣ ኣብ ቆፎኦም ከእትውዎ ፍረ ከርሲ መሬታ። ልባ መንዚዖሞ ደው ምስ ኣበልዎ ትርግታ፣ ሃገር ከይትመውት ልቡ ሂቡ ስዉእ። እቲ ምንታይሲ ዘይንሳ መን ነይርዎ ካልእ? ስለዚ ልቢ'ዩ ስዉእ ትርግታ ሃገር'ዩ። ኣብ ሰውነታ እዩ ሰፈሩ ኣይኮነን ነፍስሄር። እቶም ታሪኻውያን ተጻባእቲ ሃንደስቲ መከራ፣ ምውጻእ ምስ ኣበዮም ፍቕሪ ምድሪ ባሕራ፣ ትንፋሳ ኣሕሊፎም ህይወት ከሊኦማ። ከይትነብር ምእንቲ ምንባር ኣጊዶማ። እዚ ምስ ረኣየ ትንፋሱ ሂብዋ እቲ ጅግና። ትንፋሱ ሂብዋ እቲ ጅግና ስዉእ። እቲ ምንታይሲ ዘይንሳ መን ነይርዎ ካልእ? ስለዚ ትንፋስ እዩ ስዉእ። ፍረ ህይወት ሃገር እዩ። ኣብ ሰውነታ እዩ ሰፈሩ ኣይኮነን ነፍስሄር። እዛ ሃገር ጽንዓት ሃገርና ኤርትራ፣ እዛ ሃገር ስኒት ሃገርና ኤርትራ ንኽትከብር ተሓፊራ ተኸቢራ። ስዉእ እዩ ቁይምዋ ክትስዕር ከም ዓለማ። ስዉእ እዩ ኣካላ፣ ስዉእ እዩ ኣካል ዓጽማ። ስዉእ ትንፋሳ፣ ስዉእ እዩ ድማ። ስለዚ ኣይሞተን ስዉእ፣ ሃገር እዩ ወሊዱ። ነፍስሄር ኣይኮነን ስዉእ፣ ህይወት ሃገር እዩ ለጊሱ። ኣይኮነን ነፍስሄር ስዉእ። ዘለኣለማዊ ዝኽሪ ንሰማእታትና። ገጣማይ ኣልጌና ወልደማርያም። ዝተሰብረ ኣዕጽምቲ ዝመሽመሸ ስጋ ናይ ወረድ ዕዳጋ ኣይትመነን ብዋጋ። እንታይ እዩ ምስጢሩ ስለምንታይ እዩ ደኣ ደምዛ ኩላ ጅግና ኣብ ፈቐዶ ርዒና? ጽውጽዋይ ኣይኮነ ድራማ ደይቦም ጎቦታት ወሪዶም ንሜዳ ኣጻምእ ሰንጢቖም ጎላጉል ምድረ በዳ ጻዕርታቶም ከንቱ ኣይነበረን ኮታ ጥንግንግ ኩነታት ተናጢሶም ማሕለኻ ተኺሎማ እዮም መንግስትና ብርኻ። ኣይነበረን ኮንቱ፣ ኣይነበረን ኮታ፣ ኩነታት ተላቢሶም ማሕደርካ፣ ኢሎማ እዮም መንግስትና፣ መንግስትና። ዝተሰብረ ኣዕጽምቲ ዝመሽመሸ ስጋ ናይ ወረድ ዕዳ ኣይተመነን ብዋጋ። እንታይ እዩ ምስጢሩ? ስለምንታይ እዩ ደኣ ደምዛ ኩላ ጅግና ኣብ ፍቕሪ ወግዒና? ጽውጽዋይ ኣይኮነን ነቢ ወደይ። የቐንየልና፣ የቐንየልና ቀያሕታይ፣ ክብረት ሃበልና። ኣብኣ ከለና ክብሪ ክንህብ ስለ ዘለና፣ እዛ ደርፊ ናይ መን እያ? እዛ ደርፊ እንዳ 96 እያ። እወ። ስለ ዝፈትዋ እየ ዝፈልጣ። ተኾይኖም ዘይደረፍዋ ከማን ብዙሕ ኣይርድኣንን እዩ። ከምዚ ኣነ ጥራሕ ድየ ዝፈልጣ እየ ዝብል። ክንደይ ዓመት ሒዝካ? ግን ከምዚ በዓል ወዲ መለስ፣ ስዉእ ወዲ መለስ፣ ገለ ኣብ መንጎኦም እያ ዘላ። ልክዕ ኩስቶ እዩ ደራፊኣ ኣይብሎን እየ። ኣብ ሕክምና እንዲኻ ትእክቦ ደርፍታት ኩሉ ግዜ ኣብቲ ሜዳ። እወ። ናይ እንዳ ኩስቶ፣ እንዳ ኩስቶ፣ እንዳ ኩስቶ ሕክምና ትተኣኻኸብ እሞኒ። ሕጂ ናይቲ ሓንቲ ክፍለ ሰራዊት ገለ ሰባት ዝፈልጦ ሒዞም ይመጹ። ኣብኡ ምስ ደረፉ፣ እስኻ ትፈልጦ ናትካ ከኣኒ ከምኡ ሒዞሞ ይኸዱ። ብጣዕሚ ጽቡቕ። እዚኣ ኣብ ሕክምና ዓራርብ ምስ ሰማዕኹዋ ኣብ ርእሰይ ኣትያ ስጋብ ሕጂ። ናይ ብሓቂ ክንደይ ዓመታት። ይጽይቓ ደኣ ከይህሉ እምበር ኣይረሳዕኹዋን። የቐንየልና፣ የቐንየልና ቀያሕታይ፣ ክብረት ሃበልና። ናይ ብሓቂ ክብረት ሃበልና ብዘይ ቀልዓለም። ደጊመ ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ብምዃን ነዚ ረዚን ታሪኽናን ክብርናን ከምኡ ድማ ናትና ስጥመትን እቲ ሓላፍነትን እንሕድሰሉን መብጽዓና ደጊምና ቃል እንኣትወሉን ክቡር መዓልቲ 20 ሰነ ኣብ ምብዓል ብኽብ ዝበለ ስነ ስርዓት ኣብ ኩሉ ቦታታት ኮንኩም ነዚ መደብ እዚ ኣብ ምክትታልን ንስኹም ድማ ኣብቲ ዘለኹሞ ኣብ ምኽባርን ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪትን መላእ ህዝቢ ኤርትራን ኣኣብ ዘለዎ ሰላምን ጥዕናን እናተመነና፣ ሰማእታትና ንዘለኣለም ብኽብሪ ይዘከሩ፣ ብስራሕ ድማ ይደበሱ። የቐንየልና ስለ ምክታልኩም ኣዝየ የመስግን። ክብረት ይሃበለይ። ራኪ ሓፍተይ፣ ኣብ መወዳእታ ተመሓላልፍዮ መልእኽቲ እንድሕር ኣሎ፣ ናባኺ ዕድል ሂበ መድረኽ ክንዓጹ። ሕራይ፣ ከየንዋሕና ነዊሕ ሰዓታት እውን ተዓዘብትና ሒዝናዮም ስለ ዘለና፣ እዚ መዓልቲ መዓልቲ ሓበን እዩ። ከምዚ ትከታተልዎ ዝጸናሕኩም ድማ፣ እዞም ምሳና ዝጸንሑ ስነ ጥበበኛታት ብዝኽሮም ኮነ ብዜማታቶም ኣኽቢርናዮ ብሓንሳእ ውዒልና ኣለና። መቸም ንስኻትኩም እውን ደስ ኢሉኩም ኣብ ዝኽርታት፣ ኣብ ትፈልጥዎ ዝኽርታት ውዒልኩም ክትኮኑ ተስፋ ንገብር። ምሳና ዝወዓሉ ቀረጽቲ ብጸጋማይና ዘሎ ሲራክ፣ ብኢድና ዘሎ ሙሴ ለኪያ፣ ብየማንና ዘሎ ድማ ቢንያም ቤንጆ፣ ምስ ኩሎም ኤዲተራት፣ ምስ ኩሎም ኣባላት ህድሞና ነባሪት የቐንየልና፣ ክብረት ይሃበልና ክንብል ንደሊ። ሰማእታትና ክወትሩ ኣብ ልብና ብኽብሪ ይዘከሩ። የቐንየልና። ሰላም፣ ብሩኽ ምሸት። ዘይሃስስ ዝኽሪ እናዕሻዕ ዘፍቅር ዘስንቕ ክብሪ ኩሉ ሓላፋዩ ታሪኽ እዩ ነባሪ። ይዝክሮ እሞ የላዕሎ፣ የዕልለን እሞ የዕልሎ፣ ኩነታቱ ይዘክሮ፣ ንሰማዒ የካፍሎ፣ ንሰማዒ የካፍሎ። ላላላላላይ። ኣንታ ምን ኣሎ፣ ምን መን፣ ምን መን፣ ምን መን? ኣንታ ምን ኣሎ፣ ምን መን፣ ምን መን፣ ምን መን? ሰብ ኮይኑ ንዓይ ዘይብል ንመን?